ኣሜን፣ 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 ኣሜን። ሃሌሉያ። የሱስ፣ የሱስ፣ ስምካ ይኽበር። ሃሌሉያ። ግናኸ እግዚኣብሔር ኣምላኽ ሓቂ፣ ህያው ኣምላኽ፣ ዘለኣለማዊ ንጉስ እዩ። ብቁጥዕኡ ምድሪ ተንቀጥቅጥ፣ ንኽርኡ ኸኣ ህዝብታት ኣይጽመምዎን ንብለና። እምበኣርሲ እቲ ናይ ዘለኣለም ንጉስ፣ ዘይሓልፍ ዘይረአ ሓደ ኣምላኽ፣ ንዘለኣለም ክብርን ስብሓትን ይኹኖ ኣሜን እንዳበለ እውን ኣብዚ ይዛረበና። የሱስ ክርስቶስ ጎይታ እዩ። ጸሎት መንፈስ ከለና ክንብቦ ኢለ ዝሓሰብኮ እዩ፣ ግን እንታይ ዝበሃል ገይረ። የሱስ ክርስቶስ ጎይታ እዩ። እሱ ኢና ክንመሃር። ክብሪ ንኣምላኽ ይኹን። እግዚኣብሔር ኣምላኽና ኣብ ማእከልና እዩ። እግዚኣብሔር ኣምላኽና ኣብ ማእከልና እዩ ዝብል እስኪ። ኣብ ማእከልና እዩ። ክብሪ ንኣምላኽ ይኹን። ኣምላኽ ምሳና እዩ። ነቲ ብጎንኹም ዘሎ ኣምላኽ ምሳኻ እዩ በልዎ። ኩነታት ከም ዝኾነ ይኹን ኣምላኽ ምሳኻ እዩ። እቲ ዓብዪ ኣምላኽ ምሳኻ እዩ በልዎ። ክብሪ ንኣምላኽ ይኹን። ብዛዕባ ስላሴ ኢና ንመሃር ዘለና። ነዊሕ ጌርና ካብ ንሕዞ፣ ማዕረ መለኮታዊ ባህሪ ናይ ስላሴ ዝብል፣ ማዕረ ዝኾነ መለኮታዊ ባህሪ ናይ ስላሴ ከም ዘሎ፣ እቲ ኣብ ኣቦ ዘሎ ከም ዘለዎ ኣብ ወዲ ከም ዘሎ፣ እቲ ኣብ ወዲ ዘሎ እውን ከም ዘለዎ ኣብ መንፈስ ቅዱስ ከም ዘሎ፣ ብምልኣት እቲ መለኮታዊ ዝኾነ ፍሉይ ዝኾነ ናይ እግዚኣብሔር ናይ ኣምላኽ ፍሉይነት መለኮታዊ ዝኾነ ባህሪ ኣብ ኣቦ ዘሎ ከም ዘሎ ኣብ ወዲ ከም ዘሎ፣ እቲ ንኣምላኽ ኣምላኽ ዘበሎ መለኮታዊ ዝኾነ ባህሪ ኣብ ኣቦ ከም ዘሎ፣ እቲ ኣብ ኣቦ ዘሎ እውን ኣብ ወዲ ከም ዘሎ፣ እቲ ኣብ ወዲ ዘሎ እውን ኣብ መንፈስ ቅዱስ ከም ዘሎ፣ ማዕረ ዝኾነ መለኮታዊ ባህሪ ናይ ስላሴ ኢና ንርኢ ዘለና። ብዙሕ ርኢና ነርና። ሎማዓንቲ ድማ እንሪኦ ኣምላኽ ዘለኣለማዊ ኣምላኽ ምዃኑ እዩ። ንኣምላኽ ኣምላኽ ዘብሎ ካብቲ ፍሉይ ነገር እንታይ እንድሕር ኢልኩምኒ፣ እግዚኣብሔር ኣምላኽ ዘይመውት፣ ዘይደክም፣ ዘይሓምም፣ ዘይጽምሉ፣ ዘይነቅጽ፣ ምስ ግዜ ወይ ድማ ምስ ኩነታት ዘይለዋወጥ፣ ንዘለኣለም ንሱ ንሱ ኮይኑ ስለ ዝነብር እዩ ኣምላኽ ኣምላኽ ዝበሃል። ስም እግዚኣብሔር ይባረኽ። ኣምላኽና ድማ ንሱ ኮይኑ ዝነብር፣ ኩሉ ሳዕ ኣነ ኣነ እየ ዝብል፣ ብገዛእ ርእሱ ዝተኣማመን፣ ብቕልጽሙ ዝተኣማመን፣ ህያው እሙን ዝኾነ ኣምላኽ እዩ። ክብሪ ንኣምላኽ ይኹን። That's why ድማ እግዚኣብሔር ኣምላኽ ኮይኑ ዝነብር፣ ምኽንያቱ ንሱ ንሱ ስለ ዝኾነ፣ ኩሉ ሳዕ ዘይልወጥ፣ ዘይኣርግ፣ ዘይደክም፣ ዘይጽምሉ፣ ምስ ኩነታት ወይ ድማ ፀሓይ ምብርታዕን ምዝሓላን ፍጹም ናይ ኩነታት ይኹን ናይ ዝኾነ ይኹን ለውጢ ዘይጸልዎ ስለ ዝኾነ እዩ። እሱ ዘለኣለማዊ ስለ ዝኾነ ኣምላኽ ኮይኑ ዝነብር። ክብሪ ንኣምላኽ ይኹን። ስለዚ እግዚኣብሔር ኣምላኽ ዘለኣለማዊ፣ ኣብዚ ከነንብቦ ጸናሕና፣ ንሱ ኣምላኽ ምዃኑ ይዛረብ፣ ዘለኣለማዊ ምዃኑ። ኣብቲ ኤርምያስ 10:10 እንታይ ይብለና ምስለኩም? ግናኸ እግዚኣብሔር ኣምላኽ ሓቂ፣ ህያው ኣምላኽ፣ ዘለኣለማዊ ንጉስ፣ ብቁጥዕኡ ምድሪ ተንቀጥቅጥ፣ ንኽርኡ ኸዓ ህዝብታት ኣይጽመምዎን ይብለና። ዘለኣለማዊ ምዃኑ እግዚኣብሔር ኣምላኽ፣ ናይ ዘለኣለም ንግስነት ዘለዎ ኣምላኽ ምዃኑ ይዛረብ። ኣብቲ ጢሞቴዎስ እውን ከምዚ ይብል። ኤርምያስ 10:10 እየ ከንብብ ጸኒሐ። ከምኡ እውን ኣብ ቀዳማይ ጢሞቴዎስ 1:17 እውን፣ እምበኣርሲ ነቲ ናይ ዘለኣለም ንጉስ፣ ዘይሓልፍ ዘይረአ ሓደ ኣምላኽ፣ ንዘለኣለም ኣምላኽ፣ ንዘለኣለም ኣለም ክብርን ስብሓትን ይኹኖ እንዳበለ ይዛረብ። ሓደ ኣምላኽ ግንከ ዘለኣለማዊ ዝኾነ ኣምላኽ፣ ንዘለኣለም ዝነብር ኣምላኽ ኮይኑ ዝነብር። ኩሉ ስልጣናት ናይ ምድሪ ይለዋወጥ እዩ። ሎማዓንቲ፣ ሎሚ ቅነ እንድሕር ዳ ሓደ ንጉስ ኮንካ ርኢኻዮ፣ ምስ ግዜኡ ሓሊፉ ንታሕቲ ወሪዱ ትሪኦ ስልጣኑ፣ ወይ ድማኒ ምስ ግዜ፣ ምስ ኩነታት፣ ምስ ነገራት ተለዋዊጡ፣ ጽልዋ ናይ ገለ ነገር ጸልይዎ፣ ብገለ ነገር ተለዊጡ ተቐይሩ ትሪኦ። ምናልባት ወላ ከምኡ ኢሉ እንተሓለፈ እውን ሓደ መዓልቲ ሞይቱ ትሪኦ፣ ግዜኡ ሕሊፉ ትሪኦ። እግዚኣብሔር ኣምላኽ ግን ዘለኣለማዊ ዝኾነ ኣምላኽ እዩ። መንግስቱ መንግስቲ ዘለኣለም፣ ዙፋኑ ዙፋን ዘለኣለም፣ ቃሉ ቃል ዘለኣለም። ክብሪ ንኣምላኽ ይኹን። ንሱ ዘለኣለማዊ ኣምላኽ ስለ ዝኾነ ክብሪ ንኣምላኽ ይኹን። ወላ ሓንቲ ነገር ጽልዋ ዝገብረሉ ንኣምላኽ የለን። ናይ ወላ ሓንቲ ምልውዋጥ ንእግዚኣብሔር ኣየሰንብዶን እዩ። ንእግዚኣብሔር ኣየስግኦን እዩ። ንእግዚኣብሔር ኣየጠራጥሮን እዩ። ንእግዚኣብሔር ብኽልተ እግሩ ዘሐንክሶ ወላ ሓደ ነገር የለን። ንሱ ንሱ ኮይኑ እዩ ንዘለኣለም ዝነብር። That's why እሙን ዝበሃል እግዚኣብሔር፣ ንሕና እውን እንኣምኖ ኣምላኽ። ንምንታይ መስለኩም? ዝኾነ ይኹን ዝተደገፍካዮ ምስ ግዜ ይለዋወጥ ስለ ዝኾነ፣ ንቑሩብ ግዜ ከደግፈካ ክእል እዩ። ምስ ግዜ ግና ንዕኡ እውን ዘደግፎ ስለ ዝደሊ፣ ኩነታት ስለ ዝጸልዎ፣ ሓደ መዓልቲ ክልወጥ እዩ። ስለዚ ንዓኻ እውን ክልወጠካ ክግደድ እዩ። ስለ ዝተለወጠ፣ ኩነታት ስለ ዝልውጦ፣ ኩነታት ስለ ዝጸልዎ፣ ንዓኻ እውን ክልወጠካ ግዲ ይኾኖ ማለት እዩ። እግዚኣብሔር ኣምላኽ ግን ተወኪልካዮ፣ ተጸጊዕካዮ፣ ፈጺሙ ዘየሕፍር ኣምላኽ እዩ። ንምንታይ መስለኩም? ንሱ ኩነታት ዘይጸልዎ ስለ ዝኾነ። ዝኾነ ይኹን ነገር ንእግዚኣብሔር ኣይጸልዎን እዩ። የሱስ ክርስቶስ ጎይታ እዩ። ንብዙሕ ዓመታት ሓንቲ ድልድልቲ ዝነበረት ገረብ፣ ምስ ግዜ ግን ትኣርግ እሞ፣ ከም ቀደምካ እንድሕር ደኣ ተደጊፍካ፣ ሓደ መዓልቲ ቦኽቢኻ ጸኒሓ ውሽጣ ክትፈርስ ትኽእል እያ። ከም ቀደም ኣይኮነትን። ቀደም ደልዳላ ነይራ፣ ምስ ግዜ ግን ኣሪጋ ውሽጣ ቦኽቢኻ ክትድገፋ ከለኻ ክትወድቕ ትኽእል እያ። የሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ግን ናይ ወላ ሓንቲ ነገር ጽልዋ ናብኡ ዝመጽእ የለን። ወላ ሓንቲ ነገር ጽልዋ የምጻሉን እዩ። ናይ ነገራት ምልውዋጥ፣ ናይ ኩነታት ምልውዋጥ፣ ናይ ብዝሒ ነገራት ንእግዚኣብሔር ወላ ሓንቲ ጽልዋ ኣየምጻሉን እዩ። ነገስታት ይውረዱ ይደይቡ ንእግዚኣብሔር ኣይጸልዎን እዮም። ዓለም ወላ ትገልበጥ፣ ዓለም ወላ ትናወጽ ንእግዚኣብሔር ኣይጸልዎን እዩ። ሰማይን ምድርን ወላ የንቀጥቅጥ፣ ከም ዓለባ ወላ ተጠቕሊሉ ይሕለፍ፣ ንእግዚኣብሔር ኣይጸልዎን እዩ። እግዚኣብሔር ብገዛእ ርእሱ ዝተኣማመን ኣነ፣ ኣነ ዝብል ኣምላኽ እዩ። That's why ንኹሉ ግዜ እሙን ጌርና ንሪኦ፣ እግዚኣብሔር እውን እሙን ኮይኑ ዝነብር። ኩሉ ሳዕ እውን እንውከሎ፣ ዘየሕፍር ኮይኑ ዝነብር፣ ኣባይ ተወከሉ፣ ኣባይ ተኣመኑ ዝብለና እውን ከምዚ ስለ ዝኾነ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣቦ፣ ኣቦ ወዲ እንዳበልና ከምቲ ቅድሚ ሕጂ ንሪኦ እንዳበልናኹም እንዳበልና ክንርኢ ኢና። ኣቦ ዘለዓለማዊ እዩ። ክብሪ ንኣምላኽ ይኹን። ኣብ ኢዮብ 36:26 ከምዚ ይብለና፣ መዓልታቱ ኣይቁጸርን ኢልዎ ኣለዉ። ኢዮብ 36:26። እንሆ ኣምላኽ ዓብዪ እዩ፣ ኣይንፈልጦን ኢና፣ ቁጽሪ ዓመታቱ ኸኣ ኣይምርመርን ኢልዎ። ቁጽሪ እግዚኣብሔር ኣይንፈልጦን ኢና፣ በቃ ዓብዪ እዩ። ሕጂ ኣይንፈልጦን ኢና ድብል ዘሎ ንእግዚኣብሔር ሲ ክንበጽሖ ኣይንኽእልን ኢና፣ ከም ዘለዎ ክንዓቕሮ ኣይንኽእልን ኢና እዩ ድብል ዘሎ። ብዛዕባ ኣምላኽ ክንመሃር ከለና ነዊሕ ግዜ ነዚ ጽቡቅ ጌርና ተማሂርናዮ ነርና። ብዛዕባ ዕቤት ኣምላኽ ወይ ድማ ምፍላጥ ኣምላኽ ዝብል፣ ምፍላጥ ኣምላኽ ዝብል። እግዚኣብሔር ኣምላኽ ክንዓቕሮ ክንፈልጦ ኣይንኽእልን ኢና ክብል ከሎ እግዚኣብሔር ኣይፍለጥን እዩ፣ ቻው በቃ ገለ ማለት ኣይኮነን። ነገር ግን ንእግዚኣብሔር ሲ ብምልኣት ክትፈልጦ፣ ብምልኣት ክትዓቕሮ ኣይትኽእልን ኢኻ። ስለዚ ኢሉ ንእግዚኣብሔር ኣይንፈልጦን ኢና ኢሉ። ምኽንያቱ እግዚኣብሔር ኣዝዩ ዓብዪ ዝኾነ ኣምላኽ እዩ። ቁጽሪ መዓልታቱ ኸ ኢልዎ ኣይንፈልጦን ኢና፣ ኣይንቖጽሮን ኢና፣ ክንበጽሖ ኣይንኽእልን ኢና። ክንድዚ ዓመት ገይሩ ኣይበሃልን እግዚኣብሔር። ክንድዚ ዕድሚኡ ኣይበሃልን እግዚኣብሔር። ንሱ ካብ ዘለዓለም ንዘለዓለም ኣምላኽ እዩ። ካብ ዘለዓለም ቁጽሪ ዘይብሉ፣ ካብ ዘለዓለም ንዘለዓለም ድማ ቁጽሪ ዘይብሉ ኣምላኽ እዩ ንሱ ኩሉ ሳዕ። የሱስ ክርስቶስ ጎይታ እዩ። ካብ ዘለዓለም ንዘለዓለም እዩ ንሱ። ብቁጽሪ ወይ ብኣእምሮ ሰብ ወይ ብመለክዒ ወይ ብመምዘኒ እዝን እትን ኢልካ ክትመዝኖ ኣይትኽእልን ኢኻ ንእግዚኣብሔር። ኣብ መዝሙር እውን ከምኡ ብለና፣ ወእግዚኣብሔር ንስኻ ኢልዎ፣ ካብ ዘለዓለም ንዘለዓለም ኢኻ ኢልዎ። ካብ ዘለዓለም ንዘለዓለም ኢኻ። መዘከርታኻ ድማ ንውሉድ ወለዶ ይነብር ኢልዎ። ሕጂ ንውሉድ ወለዶ ይነብር ክብሎ ከሎ እንታይ ማለት ይመስለኩም? ወለዶ ይሓልፍ እዩ። ሓደ ወለዶ ይሓልፍ፣ ካልኣይ ወለዶ ይሓልፍ፣ ሳልሳይ ወለዶ ይሓልፍ፣ ከምኡ እንዳበለ ወለዶታት ይሓልፍ እዩ። እግዚኣብሔር ግና ዝኽሩ ንዘለዓለም እዩ ዝነብር። ክብሪ ንኣምላኽ ይኹን። ወለዶ እንዳሕለፈ፣ ወለዶ እንዳሕለፈ፣ ወለዶ እንዳሕለፈ፣ ወለዶ እንዳሕለፈ ንዘለዓለም ንሱ ኮይኑ ይነብር። ፈጺሙ ኸኣ ዘይልወጥ፣ ፈጺሙ ኸኣ ዘይቅየር። ወለዶ ስለ ዝሓለፈ፣ እሙናት ንዕኡ ዝነበሩ ሰባት ስለ ዝሓለፉ እግዚኣብሔር ኣይልወጥን እዩ። እሙናት ዝነበሩ ንዕኡ፣ ኣገልገልቱ ዝነበሩ፣ ዓብዪ ኢኻ ዝብልዎ፣ ዝዝምሩሉ፣ ዘምልኽዎ፣ ዝሰብኩሉ፣ ቃሉ ዝዛረቡን ምስኡ ዝዛረቡን ካልኦን ዝነበሩ ኩሎም ስለ ዝሓለፉ እግዚኣብሔር ይልወጥ እዩ ማለት ኣይኮነን። ንሱ ደገፍ ማንም ሰብ ዘይደሊ፣ ብገዛእ ርእሱ ዝተኣማመን እሙን ዝኾነ ኣምላኽ እዩ። That's why ኣምላኽና ዘየሕፍር ኣምላኽ ዝኾነ። የሱስ ክርስቶስ ጎይታ እዩ። ብዝኾነ ይኹን ኩነታት ኣየሕፍርን እዩ እግዚኣብሔር። ብዝኾነ ይኹን ነገራት ተወኪልካዮስ፣ ንእግዚኣብሔር ተማሕጺንካዮስ፣ ተማዕቂብካዮ ወይ እግዚኣብሔር ኢልካ ንዕኡ እንድሕር ደኣ ኣሚንካ ፈለው ጌርካዮሲ ዘሕፍር ኣምላኽ ኣይኮነን። ኣብ መገዲ ዝደክም ኣምላኽ ወይ ዝሕለል ወይ ዝኣርግ ወይ ዓመታቱ ዝሓልፍ ወይ ከምዝን ከምትን ቃላቱ ዝለዋወጥ ኣይኮነን እግዚኣብሔር። የሱስ ክርስቶስ ጎይታ እዩ። That's why ኩሉ ሳዕ እሙን ጌርና ንሪኦ ንእግዚኣብሔር። That's why ኩሉ ሳዕ ንውከሎ ንእግዚኣብሔር። ስለዚ ኢና ኩሉ ሳዕ ንጽግዖ ንእግዚኣብሔር። እሱ እውን ዝብለና ናባይ ተወከሉ፣ ናባይ ተጸግዑ ዝብለና እግዚኣብሔር። ናትኩም ሓጽብታት ኣይትኹዓቱ፣ ናትኩም መጸግዒ ኢልኩም ገለ መደገፊ ኣይትግበሩ። ኩሉ ክስበር እዩ፣ ኩሉ ክጭፍለቕ እዩ፣ ኩሉ ክወድቕ እዩ ሓደ መዓልቲ፣ ኩሉ ክጠልም እዩ ሓደ መዓልቲ እንዳበለ እግዚኣብሔር ዝዛረበና፣ እግዚኣብሔር ዝምዕደና። ንምንታይ? ኩሉ ነገር ሊሚትድ ኣለዎ፣ ደረት ኣለዎ። ሓደ መዓልቲ ነጥቢ ዝገብረሉ፣ መወዳእታ ዝኾነሉ ኣለዎ ግዜያት። መወዳእታ ዝኾነሉ ግዜያት ኣለዎ። ኣርባዕተ ነጥቢ፣ መዕጸዊ፣ ምዕራፍ፣ ዘየንድ ዝበሃለሉ ኩሉ ነገር ኣለዎ። ኩሉ ነገር ኣለዎ። ዓብዪ መሲሉ ዝረአ፣ ግዙፍ መሲሉ ዝረአ፣ ሓያል መሲሉ ዝረአ፣ በዓል ስልጣን መሲሉ ዝረአ፣ መን ከምኡ ዝበሃለሉ ግዜ ኣለዎ። ሓደ መዓልቲ ናይ መወዳእታ ኣርባዕተ ነጥቢ ዝኾነሉ። እግዚኣብሔር ግን መወዳእታ የብሉን። እግዚኣብሔር ግን መኽተም የብሉን። እግዚኣብሔር ካብ ዘለኣለም ክሳዕ መዓስ? ክሳዕ ዘለኣለም። ንሱ እንታይ እዩ? ኣምላኽ። ክብሪ ንኣምላኽ ይኹን። መላኺ፣ ተቖጻጻሪ፣ ገዛኢ ኮይኑ ንዘለኣለም ይነብር። ከምዚ ምዃኑ ተረዲና ንእግዚኣብሔር ኣብ ጸጽባሕ ኣጸቢቕና ክንድገፎ ይግብኣና። ምኽንያቱ ከምኡ ክንገብር እዩ እግዚኣብሔር ዝምሕጸነናን ዝምዕደናን ዝመኽረናን። ኢሳያስ 40:28፣ ኢሳያስ 40:28። እንታይ ይብለና? ካብ 28 ክጅምሮ። እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምሮኡ ከም ዘይደክምን፣ ሶሪ፣ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዶ ኸ ኢኻ? ንድኹም ሓይሊ ይህብ፣ ንስኑፍ ከኣ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ናይ ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን እንዳበለ ይዛረበና። እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምሮኡ ኸኣ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዶ ኸ ኢሉና። እግዚኣብሔር ሲ ፈጺሙ ዝደክም ኣምላኽ፣ ዘለኣለማዊ እዩ ንሱ። ክብሪ ንኣምላኽ ይኹን። ዘለኣለማዊ እዩ ንሱ። ኩሉ ነገር ክሓልፍ፣ ኩሉ ነገር ክቕየር፣ ኩሉ ነገር ክለዋወጥ፣ ንሱ ግን ኣይደክምን እዩ። ንሱ ግን ኣይለዋወጥን እዩ። ንሱ ንሱ ኮይኑ እዩ ዝነብር። ንዘለኣለም ንሱ ኮይኑ ይነብር። እንድሕር ደኣ ኢልካ፣ ኣነ ከምዚ እየ ኢልካ፣ በቃ ንሱ እዩ ኩሉ ሳዕ። ከምኡ እዩ ኩሉ ሳዕ። ኣብ ብሉይ ኪዳን ከምቲ ነይሩ፣ ኣብ ሓድሽ ኪዳን ከምዚ ኮይኑ ኣይኮነን። እግዚኣብሔር ኩሉ ሳዕ ንሱ እዩ። ኣይለዋወጥን እዩ እግዚኣብሔር። ጽልዋ ዘምጽኣሉ ንዑ ወላ ሓደ ነገር የለን። ዝጸልዎ ነገር የለን። ምብርታዕ ናይ ጸሓይ ወይ ናይ ዛሕሊ ገለ ከምኡ ዝበሃል የለን። ከምዚ ሳመር ክትከውን ከላ ሕጉስ ይብሉ ብዛ ዓዲ፣ ምሽ ሓቀይ? ዊንተር ክኸውን ከሎ ኸኣ ጭብጥብጥ ይብሉ። ጸሓይ በቃ ክትወጽእ ከላ ብጣዕሚ እዮም ዝሕጎሱ። ሳንሻይን እንዳበሉ ድማ ብዙሕ ነገር ይዛረቡ። ክብሪ ንኣምላኽ ይኹን። እግዚኣብሔር ግን ከምኡ ኣይኮነን። እግዚኣብሔር ከምኡ ኣይኮነን። ወላ ሓንቲ ነገር ኣይለዋወጥን እዩ እግዚኣብሔር። ገጹ የጸልሙ፣ ቁሪ ክኸውን ከሎ፣ ጸሓይ ክትከውን ከላ ኸኣ ፍሽኽ ክብል፣ ከምኡ ዓይነት ነገራት ኣይኮነን እግዚኣብሔር። ወላ ሓንቲ ነገር ዝልወጥ ኣምላኽ ኣይኮነን እግዚኣብሔር። እግዚኣብሔር ኣይልወጥን እዩ በልዎ ነቲ ብጎንኹም ዘሎ። እግዚኣብሔር ኣይልወጥን እዩ በልዎ፣ ድገሙሉ። እግዚኣብሔር ኣይልወጥን እዩ ብሩኻት። ወላ ሓንቲ ነገር። ኣጉባዝ ኢሉ ይደኽሙን ይሕለሉን። ኣጉባዝ ዝበሃሉ ጎበዝ፣ ብርቱዕ፣ በቃ ይኽእል እዩ ዝስ፣ ይጎይ እዩ ዝስ፣ ክበጽሕ ይኽእል እዩ፣ ከምዚ ክገብር ክዓይ ይኽእል እዩ እትብሎ፣ ሎሚ በቃ ቅልጽሙ ዘዕበየ፣ ነገራቱ ዘግፍሐ፣ ሓደ መዓልቲ ግን ክወድቕ ይኽእል ኢሉ፣ ክደክም ይኽእል እዩ፣ ክስነፍ ይኽእል እዩ፣ ኢዱ ክህብ፣ ኢዱ ከልዕል ይኽእል እዩ፣ ክማረኽ ይኽእል ኢሉ፣ ክወድቕ ይኽእል እዩ፣ ኣላሽ ክብል ይኽእል እዩ። ዘይብል ወላ ሓደ ነገር የለን። ኣጉባዝ ኢሉ ይደኽሙ። ብኡ ዘበን ጉብዝናትካ ከለኻ ብዙሕ ኢኻ ትገብር። መጽሓፍ ቅዱስ በዓል እውን ዳዊት ከምኡ ኢሉ ኣሎ። ጎበዝ ነይረ ኢሉ፣ ሕጂ ግን ኣሪገ ኢሉ። ጎበዝ ነይረ፣ ሕጂ ግን ኣሪገ ኢሉ። ነገር ግን ኢሉ፣ ጻድቕ ተሓዲጉ ዘርኡ ኸኣ ክልምን ኣይርኤኹን ኢሉ። ክብሪ ንኣምላኽ ይኹን። ኣብ መን ስለ ዝተወከለ? ኣብ እግዚኣብሔር ስለ ዝተወከለ። ኣብ ጉብዝንኡ ተወኪሉ ነይሩ እንተዝኸውን ግና፣ ሕጂ ኣሪጉ ኣሎ፣ ሓቀይ? ስለዚ ኢዱ መልዓለ ነይሩ፣ መወዳእታ ኩሉ ነገር ምኾነሉ ነይሩ፣ ናቱን ናይ ዘርኡን ኣብኣ ምተዛዘመት ነይራ። ነገር ግን ንሱን ዘርኡን ዝቐጸለ እግዚኣብሔር ደገፉ ስለ ዝኾነ እዩ። እግዚኣብሔር ሓይሉ ስለ ዝኾነ እዩ። ጎበዝ ነይረ እዩ። ሎሚ ጉብዝናይ ከለኹሲ ኣብ እግዚኣብሔር እየ ተወኪለ ነይረ ኢሉ። ኣብ ጉብዝናይ ኣይኮንኩን ተወኪለ ነይረ፣ ጎበዝ ነይረ። ሕጂ ኸኣ ኣሪገ ኢሉ። ቀደም መን እዩ ዝውከሎ ነይሩ? ዘንብረኒ ዝነበረ እግዚኣብሔር። ሕጂ እውን ዘንብረኒ መን እዩ? እግዚኣብሔር። ስለዚ ዘርኡ ክልምኑ ናይ ጻድቕ ርእየ ኣይፈልጥን ኢሉ። ስለዚ ኣብ ጉብዝና ኣይኮነን፣ ኣብ ሓይሊ ኣይኮነን፣ ኣብ ነገራት ኣይኮነን፣ ኣብ እግዚኣብሔር ኣብቲ ዘይለዋወጥ ንዘለኣለም ዝነብር። ወለዶታት ክሓልፍ ከሎ ዳዊት ምስ ወለዶታት ሓሊፉ። እቲ ምስ ወለዶታት ዘይሓልፍ እግዚኣብሔር ግና ስጋብ ሕጂ ምስ ደቂ ዳዊት ኣሎ። ክብሪ ንኣምላኽ ይኹን። ንምንታይ? በቃ እግዚኣብሔር ኣይልወጥን እዩ። እግዚኣብሔር ኣይልወጥን እዩ። እግዚኣብሔር ኣይልወጥን እዩ ብሩኻት። ነገራት ክለዋወጥ ከሎ እንድሕር ደኣ ምስኡ ከይድካ ክትልወጥ ኢኻ ንስኻ። ክትልወጥ ኢኻ። ሓደ መዓልቲ ኢድካ ክትህብ ኢኻ። ኣብቲ ዘይልወጥ እግዚኣብሔር ተተማዕቂብካ፣ ኣብቲ ዘይልወጥ እግዚኣብሔር ተተደጊፍካ ግን ሓይሎም ከም ናይ ንስሪ እንታይ ይኸውን ኢልዎም? ይሕደስ። ሓይሎም ከም ናይ ንስሪ ይሕደስ። ከም በኽናፍ ንስሪ ይኸዱ። በቃ ኣይደኽሙን እዮም። ይኸዱ እሞ ኣይደኽሙን። ወላ ተጎየዩ ኸ ኣይዕንቀፉን ኣይሕለሉን እዮም። ስም እግዚኣብሔር ይባረኽ። ኣብ ምንታይ ስለ ዝተወከሉ? ኣብ ቅልጽሞም ወይ ድማ ኣብ ሓይሎም ኣብቲ ኣለኒ ዝብልዎ ገለ ነገር ናቶም ነገር ኣብኡ ስለ ዝተደገፉ ኣይኮነን። እንታይ ደኣ? እቶም ንእግዚኣብሔር ዝጽበዩ ግና ኢሉ። ኣብ ጉብዝናኦም ዝውከሉ ኣይኮነን። ኣብ ሓይሎም ዝውከሉ ኣይኮነን። ኣብቲ ነገራት ዝገፍሓሎም፣ ኣብቲ ነገራት ዝመቻኣሎም፣ ኣብቲ ነገራት ዝጽብቐሎም ወይ ኣብቲ ገለ ነገር ኣይኮነን። ኣብኡ ኣይኮነን። ኣብ ንቶም ንእግዚኣብሔር ዝጽበዩ ግና። ወላ ብጉብዝናኻ ከለኻስ ንመን ትጽበ? ጎበዝ ኢኻ እኮ ዘለኻ፣ ሓይሊ ኣለካ፣ ዓቕሚ ኣለካ፣ ብዙሕ ነገር ኣለካ። መጽሓፍ ቅዱስ መክብብ ክዛረብ ከሎ እንታይ ኢሉ? ብዘመን ንእስነትካ ንመን ዘክሮ ኢሉ? ንፈጣሪኻ ዘክሮ ኢሉ። ብዘመን ንእስነትካስ ንፈጣሪኻ ዘክሮ ኢሉ። ምስ ኣረግካ ኣይኮነን እግዚኣብሔር ዝዝከር። ሓይሊ ከለካ እዩ እግዚኣብሔር ዝዝከር። ክብሪ ንኣምላኽ ይኹን። ንምንታይ? ሽዑ እውን ደገፍካን ሓይልኻን ዝኸውን እቲ ናትካ ጉብዝና ዘይኮነ፣ እቲ ናትካ ዓቕሚ ዘይኮነ፣ እቲ ናትካ ክትገብሮ ትኽእል ነገራት ዘይኮነሲ እግዚኣብሔር እዩ ዘንብር። እግዚኣብሔር እዩ ዘእቱ። እግዚኣብሔር እዩ ዘውፅእ። ኣጉባዝ ክደኽሙ፣ እቲ ጉብዝና ክጠልመካ እዩ ሓደ መዓልቲ። እቲ ሓይሊ ተሰሚዕካ ዘሎ፣ እቲ ፍንሕንሕ ደብለካ፣ ኣፍ ልብኻ ዝነፍሓካ ድዩ ካልእ ነገራት፣ ብዙሕ ነገራት ዘሎ ነገራት ኣለኒ ትብሎ ካልእ ካልእ ነገራት፣ ጉብዝና ድዩ፣ ሓይሊ ድዩ፣ ካልእ ማልእ ክጠልመካ ይኽእል ኢልና መጽሓፍ ቅዱስ። ብዙሕ ነገራት ክጠልም ይኽእል እዩ። ኣጉባዝ ይደኽሙ ኢሉ። ኣላሽ ክትብል ትኽእል ኢኻ ሓደ መዓልቲ። እቶም ንእግዚኣብሔር ዝጽበዩ ግና፣ ምክንያቱ ንሱ ዘለዓለማዊ እዩ። ወላ ሓደ ነገር ኣይጸልዎን እዩ ንእግዚኣብሔር። ወላ ሓደ ነገር ኣየድክሞን እዩ። ወላ ሓደ ነገር ኣይለዋውጦን እዩ ንእግዚኣብሔር። ንሱ እዩ ትማሊ፣ ሎሚ፣ ንዘለኣለም ንሱ እዩ። ካብ ዘለኣለም ንዘለኣለም ኣምላኽ እዩ ንሱ። ንሱ ንሱ ኮይኑ እዩ ዝነብር እግዚኣብሔር። የሱስ ክርስቶስ ጎይታ እዩ። ኣብኡ እንድሕር ዳ ተወኪልካ ንዘለኣለም ድማ እንዳበርታዕካ፣ እንዳሓየልካ፣ ናብ ምስሊ ኣርኣያኡ እንዳተለወጥካ ትኸይድ። ምኽንያቱ ሓይልኻ ንሱ ስለ ዝኾነ፣ እቲ ዘለኣለማዊ ዘይለዋወጥ ኣምላኽ ስለ ዝኾነ። እረ ትብርትዕ ደኣ እምበር ኣይትደክምን። እረ ትውስኽ ደኣ እምበር ኣይትጎድልን። የሱስ ክርስቶስ ጎይታ እዩ። ንምንታይ? እቲ ተወኪልካዮ ዘለኻ ዘለኣለማዊ ኣምላኽ ስለ ዝኾነ። ዝለዋወጥ እንድሕር ደኣ ኮይኑ ግን ሓደ መዓልቲ እቲ ወላ ኣለኒ ትብሎ ነገር ጉብዝና ክጠልም ይኽእል ኢልና። ብዙሕ ነገራት ብጉብዝና መሲልዎ ዘሎ ኣለኒ ትብሎ ነገር ብዙሕ ነገራት ክጠልም ይኽእል ኢልና መጽሓፍ ቅዱስ። ቀዳማይ ጴጥሮስ 1:23። ቀዳማይ ጴጥሮስ 1:23 ስጋብ 25 ከንብቦ እየ። ኣብኡ ብዛዕባ ቃል ኣምላኽ ዘለኣለማዊ ምዃኑ ይዛረበና። ምኽንያቱ እቲ ዝዛረቦ ዘሎ እግዚኣብሔር ዘለኣለማዊ ስለ ዝኾነ፣ ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተዓደግኩም እተወለድኩም። ንወዲ ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ስጋ ከም ሳዕሪ፣ ኩሉ ክብሩ እውን ከም ዕምበባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምበባ እውን ይረግፍ። ቃል እግዚኣብሔር ግና ንዘለኣለም ይነብር። እቲ ተነግረልኩም ቃል ብስራት እዚ እዩ ኢልና። ክብሪ ንኣምላኽ ይኹን። ኩሉ ነገር እንታይ ኢልና? ይጠልም እዩ። ዕምበባ በቃ ዓምቢቡ ትሪኦ። ሎማዓንቲ በቃ እዚ ኩሉ ሳዕ ነባሪ ኮይኑ ይስምዓካ፣ ኣጋይጹ ትሪኦ። ንኽትሪኦ ደስ ዝብለካ፣ ንኽትበልዖ ደስ ዝብለካ፣ ንኽትውዕል ኣብኡ በቃ ደስ ዝብለካ፣ ከም ዕምበባ መሳጢ ዝኾነ፣ ሰሓቢ ዝኾነ። ፀሓይ ውፅእ ምስ በለት ግን ኢሉ ንፀሓይ ክፃወር ኣይክእልን እዩ። ብርትዐ ናይ ፀሓይ ክፃወራ ስለ ዘይክእል ይቕምስል ኢልና። ሳዕሪ ኸኒ ልምሉም በቃ ደስ ዘብል፣ ዝጠጥዐ፣ እስኻ ክትመላለሰሉ ኣብኡ ክትነብር እውን ደስ ዘብለካ ንዓኻ። ነገር ግን እሱ እንታይ ይገብር ኢልዎ? ይነቅጽ ኢልዎ። ይነቅጽ እዩ። ከምኡ ኮይኑ ግሪን ኮይኑ ኣይነብርን እዩ። ሓደ መዓልቲ ይነቅጽ። ማይ ድዩ ዝውሕዶ? በረድ ድዩ ምስ ሃረሞ፣ ስነው ድዩ ምስ በርትዖ፣ ፀሓይ ድዩ ምስ በርትዖ፣ ብብዙሕ ነገራት ይለዋወጥ ኢልና። ዕምበባ ይቕምስል፣ ዓምቢቡ ትሪኦ፣ ፀቢቑ ትሪኦ፣ ፀቢቕለይ ትብሎ፣ ብዙሕ ነገራት ካብ እግዚኣብሔር እዩ ብሩኻት። ካብ እግዚኣብሔር እዩ። ፀቢቕለይ ትብሎ፣ ኮይንለይ፣ ዓምቢብለይ ትብሎ፣ ተኸዋዊንለይ፣ ቀኒዕለይ ትብሎ፣ ፈሪለይ፣ በዚሕለይ፣ ይከኣቢደይ ሰልጠለይ ኣሎ፣ ቀንዓለይ ኣሎ ትብሎ፣ እግዚኣብሔር ደገፍካ ስለ ዝኾነ እዩ። እንድሕር ዳ ብጉብዝና ኢልካ፣ ጉብዝናኻ ሓደ መዓልቲ ክጠልመካ ይኽእል እዩ። ዕምበባ ይነቅጽ ኢልዎ። ኩነታት ክለዋወጥ ከሎ ይለዋወጥ ኩሉ ነገር። ነገራት ክቀያየር ከሎ ይቀያየር ኩሉ ነገር። ኩሉ ነገር ኢዱ ይህብ። ዘይልወጥ ንዘለዓለም ዝነብር ግን እግዚኣብሔር ኣሎ። እግዚኣብሔር ኣሎ። That's why መጽሓፍ ቅዱስ ቃል እግዚኣብሔር ግና ኢልና ንዘለዓለም ይነብር። እዚ ቃል እዚ ምኽንያቱ እቲ ዝዛረቦ ዘሎ ነዚ ቃል እዚ እግዚኣብሔር ዘለዓለማዊ ስለ ዝኾነ እቲ ቃሉ ድማ ዘለዓለማዊ እዩ። ኢየሱስ ክርስቶስ ጎይታ እዩ። ኣነ ንቓለይ ኢሉ ክተግሃሉ ከም ዝፍጸም ድማ ክገብሮ እየ ኢሉ። ኩሉ ሳዕ ከም እንዳተግሃሉ ነቲ ቃሉ ኸ እንዳገበሮ ይኸይድ። እቲ ኣነ ካብ ኣፈይ ዝወፅእ ቃለ ኢሉ ከየስለጠ ብኸንቱ ናባይ ኣይምለስን ኢሉ። ኩሉ ሳዕ የስልጥ። ስም እግዚኣብሔር ይባረኽ። ንምንታይ? ዘለዓለማዊ ስለ ዝኾነ እቲ ዝዛረቦ ዘሎ ነዚ ቃል እዚ። ኢየሱስ ክርስቶስ ጎይታ እዩ። ኩሉ ሳዕ ኣሎ እቲ ቃል ህያው ኮይኑ ይነብር። ንምንታይ? እቲ ዝዛረቦ ህያው ስለ ዝኾነ፣ ዘለዓለማዊ ስለ ዝኾነ። ኢየሱስ ክርስቶስ ጎይታ እዩ። ነዚ ቃል እዚ እገርመኩም፣ እንድሕር ዳ ተወኪልካዮ፣ እንድሕር ዳ ኢልካ ሓደ ነገር፣ ነቲ ነፍስኹም ከድሕና ዝከኣሎ ቃል ብግርህነት ኣይግበርዎ ኢልና፣ ብግርህነት ተቐበልዎ ኢልና። ንምንታይ መስለኩም? ከድሕን እዩ። ኩሉ ሳዕ ንምድሓንና እዩ። ጋራንቲ 100 ካብ 100 ኣለዎ። ክብሪ ንኣምላኽ ይኹን። ገለ ፐርሰንተጅ 80፣ 70 ገለ መለ ዘይኮነ ወይ 99 ዘይኮነሲ ልዕሊ 100 እንድሕር ዳ ሃልዩ እውን የተኣማምን እዩ። ክብሪ ንኣምላኽ ይኹን። ኣጸቢቑ የተኣማምን፣ ኣጸቢቑ ነቶም ዝውከልዎ ኢልና፣ ዋልቶም ኢልና፣ ቃል እግዚኣብሔር ጽሩይ ኢልና፣ ነቶም ዝውከልዎ ድማ እንታይ እዮም እዩ? ዋልቶም እዩ። ስለዚ እዚ ቃል እዚ እንድሕር ዳ ግበር ኢልካ ትገብሮ፣ ንበር ተይልካ ትነብሮ፣ እቶ ተይልካ ትኣቱ፣ ውፃእ ተይልካ ኸ ትወፅእ። ስም እግዚኣብሔር ይባረኽ። ንምንታይ መስለኩም? ኣይለዋወጥን እዩ። እቲ ዝዛረቦ ዘሎስ ኣይለዋወጥን እዩ። ስለዚ እቲ ቃል ድማ ኣይለዋወጥን እዩ። ከም ዘለዎ ተቐቢልካዮ ጥራሕ ክትኣቱ ክትወፅእ ጥራሕ ኢኻ ዘለካ። የሱስ ክርስቶስ ጎይታ እዩ። ኣሪጉ ሓደ መዓልቲ ወይ ደኺሙ ሓደ መዓልቲ ከምዚ ይላገጸሎም ነይሩ ሓደ ግዜ ኤልያስ ነው። ነቲ ኣምላኽ በዓል፣ በዓላት ዘብዕልዎ ዝነበሩ ኣምላኽ በዓል ኢሎም ዝኣምንዎ ነይሩ። ኣምላኽ በዓል ኢሎም ይጭርሑ ነይሮም። "ንዓ በጃኻ ርዳእ፣ ሎማዓንቲ ንስኻ ኣምላኽ ምዃንካ ርኢ" ይብልዎ ነይሮም። ነገር ግን ኣምላኽ ሓቂ ኣይኮነን። ኣዒንቲ ኣለዎም ኣይርእዩን እዮም ኢሉ፣ እእዛን ኣለዎም ኣይሰምዑን እዮም፣ ኣእዳው ኣለዎም ኩሉ ኣለዎም ግን ማርሞ እዮም፣ ባምቡላ እዮም፣ ወላ ሓንቲ ነገር ኣይገብሩን እዮም። ጃስት ብኢዶም ዝሰርሕዎም፣ ብኢዶም ዝወቀጥዎም ስእልን ምስልን እዮም። ወላ ሓንቲ ነገር ክገብሩ ኣይክእሉን እዮም። ስለዚ ኤልያስ እንታይ ኢልዎም? ምናልባት ኣምላኽ ስለ ዝኾነስ ይሓስብ ከይህሉ፣ ደኺሙ ከይህሉ፣ የዕሪፉ ከይህሉ፣ ገለ እንዳበለ ዓው በሉ እስኪ ገለ እንዳበለ ይላገጸሎም ነይሩ። ስጋዕ ሙሉእ መዓልቲ በቃ ብዙሕ ነገር ይገብሩ ነይሮም፣ ግን ወላ ሓንቲ ነገር ኣይረኣዩን። ኢየሱስ ክርስቶስ ጎይታ እዩ። እቲ ብሓዊ ዝምልስ እግዚኣብሔር ኣምላኽ ግን በቃ ንስኻ ከም ዝለኣኽካኒ ክፈልጡ ምእንትስ እግዚኣብሔር ምስ በለስ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ብሓዊ መሊሱሉ እግዚኣብሔር። ንምንታይ መስለኩም? ንሱ ዘለዓለማዊ ስለ ዝኾነ እግዚኣብሔር። ኣማልኽቲ ኣህዛብ ኩላቶም ከንቱ እዮም ኢልና። ምክንያቱ ስቕ ኢሎም ዘለዓለማውያን ኣይኮኑን፣ ንዘለዓለም ዝነብሩ ኣይኮኑን። ሓሶት እዮም። ብናይ ሰይጣን ድርኺት ዝገብሩን ዝዓዩን፣ ቁሩብ ዝምለኹን ዝንቀሳቐሱን ይህልዉ ኾኑ። ነገር ግና ዘለዓለማውያን ኣይኮኑን። ንኹሉ ግዜ እውን ዝኸዱ ኣይኮኑን። የሱስ ክርስቶስ ግን ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ግን ንዘለዓለም ዝነብር ኣምላኽ እዩ። ንምንታይ? እቲ ቃሉ እውን ንዘለዓለም ዝነብር ኣምላኽ እዩ። ስለዚ ንቓል ኣምላኽ ንወከሎ። ነቲ ጎንኹም ዘሎ ንቓል ኣምላኽ ተወከሎ በልዎ። ንቓል ኣምላኽ ተወከሎ በልዎ። ኣዝዩ ዘተኣማምን ቃል ስለ ዝኾነ፣ ቃል እግዚኣብሔር ክትውከሎ ከለኻ ዝጠልመካ ቃል ኣይኮነን። ዝገድፈካ ዝጥንጥነካ ቃል ኣይኮነን። ወይ ኣብ መገዲ ዝሓድግ ቃል ኣይኮነን። ምክንያቱ ዝዛረቦ ዘሎ ዘለዓለማዊ ስለ ዝኾነ። ነገስታት ምድሪ ኣለዉ። ነገስታት ምድሪ ይፍክሩ ምሽ ሓቀይ? ብዙሕ ነገር ብፍላይ ክምረፁ ከለዉ፣ ከምዚ ሕጂ ብፍላይ ንሪኦም ዘለና፣ ክገብሩ ድዮም ኣይክገብሩን እንድዒ፣ ናይ በዓል ኣሜሪካ ትከታተልዎ ትህልዉ፣ በቃ ብዙሕ እዮም ሆ ዝብሉ፣ ምሽ ሓቀይ? በቃ እዚ እንድሕር ደኣ ኣትዩሲ በቃ ክቕንዕ ገለ ኢኻ ትብሎም። ግን ክንደይ ስለ ዝረአና ሕጂ ብዙሕ እንታይ ዝበሃል ኣይትገብርን ኢኻ። ምክንያቱ ክንደይ ከምኡ ኢሎም መምስ ደየቡ ደሓር መመገዶም ጥራሕ እዮም ዝኸዱ። ረይዎ፣ ወላ ዝብልዎ ኩሉ ነገር ከምዚ ክኸውን እዩ፣ ከምዚ ክኸውን እዩ ዝብልዎ ዝገብርዎ ኩሉ ነገር ክሳዕ መዓስ እዮም መስለኩም? ከምዚ ይኹን ኢሎም ዝሕግግዎ ብዙሕ ነገራት ክሳዕ እታ 5 ዓመት ዘለዉ ድዮም? ምናልባት ካልኣይ ከዓ ተደጊሞም ክሳብ 10 ዓመት ክሳዕ እታ ዘለዉ ሊሚትድ ኣለዉ፣ ክሳዕ 10 ገለ እዮም። እቲ ቀለሞም እውን ኮይኑ ምናልባት ምስኦም ኮይኑ በቃ ደጋፊ ኮይኑ ናታቶም ኣሻፈረን ክብል ዝፀንሐ በቃ ብዙሕ ነገራት ገብር ዝፀንሐ ክሳዕ መዓስ እዩ? ተነውሐ 5 ክሳብ 10 ወይ ቁሩብ ግዜያት ክሳዕ እታ ዘለዉ እዩ። የሱስ ክርስቶስ ግን ጎይታ እዩ። ኣይተሓዙኒ ተበለ ብዙሕ ነገራት ተገብረ ክሳዕ እታ ዘለዉ እዩ። ምክንያቱ ነገስታት ምድሪ መወዳእታ ኣለዎም፣ ዘላለማውያን ኣይኮኑን። ስለዚ እቲ ቃሎም ዘተኣማምን ኣይኮነን። እቲ ቃላቶም እቲ ዝዛረብዎ ዘተኣማምን ኣይኮነን። ንዕኡ ሰሚዕካ ደጊፍካ በቃ ነቲ ቃል ናይ ነገስታት ናይ ምድሪ ብዙሕ ነገራት ገለ ትብሎ ነገር ኣይኮነን። ኣይኮነን። ንምንታይ መስለኩም? ንሳቶም ዘለዓለማውያን ኣይኮኑን። ምናልባት ካልእ ፕሬዚደንት ምስ መጸ ድማ ወይ ካልእ ንጉስ ምስ መጸ ድማ ንዕኡ ኣፍሪሱ ኸዓ ከምዚ ክኸውን ኣለዎ፣ ዝሓሸ ከምዚ እዩ፣ እዚ ተገይሩ ዝነበረ ክፈርስ ኣለዎ ኢሉ ኸዓ ግልብጥብጥ ኣቢሉ ኸዓ ካልእ ናቱ ኸዓ የምጽእ። እሱ እውን ክሳዕ መዓስ እዩ? ክሳዕ እታ ደረት ዘላቶ ክሳዕ ዘሎ እዩ። የሱስ ክርስቶስ ጎይታ እዩ። ምናልባት ሽዑ ናቱ ምስኡ ኮይኑ በቃ ብዙሕ ነገራት ክገብር ዝጸንሐ መወዳእታ ኢዱ ይህብ። ወላ ሓንቲ ነገር ገብር ኣይክእልን እዩ። ክሳዕ እታ ናይቲ ንጉስ ቃል ሰሚዑ ወይ ናይቲ ፕሬዚደንት ቃል ሰሚዑ ብዙሕ ነገር እንዳደጋገመ ክኸይድ ዝጸንሐ፣ ምስኡ ክብል ዝጸንሐ ግዜያዊ ምዃኑ ስለ ዝረስዖ እዩ። ዘለዓለማዊ ዝበሃል ሰብ የለን። ዘለዓለማዊ ዙፋን ሰብ ዝበሃል የለን። ዘለዓለማዊ ሓደ እግዚኣብሔር ኣምላኽ ጥራሕ እዩ። ክብሪ ንኣምላኽ ይኹን። ስለዚ ሓደ መዓልቲ የኽትም እሞ ኢዱ ይህብ። የሱስ ክርስቶስ ጎይታ እዩ። ቃል እግዚኣብሔር ግና ክብሪ ንኣምላኽ ይኹን። ሎማዓንቲ ተሰበኽናዮ ኣየሕፍረና፣ ንጽባሕ ተሰበኽናዮ ኣየሕፍረና፣ ንዘለኣለም እንተሰበኽናዮ ኣየሕፍረናን እዩ። ንምንታይ መስለኩም? እቲ ነዚ ዝተዛረበ ቃል፣ ነዚ ዝኣዘዘ ቃል ዘለዓለማዊ ስለ ዝኾነ፣ መንግስቱ መንግስቲ ዘለዓለም ስለ ዝኾነ። እረ ንስኻስ ካብ ዘለዓለም ንዘለዓለም ኢኻ እንታይ ተባሂሉሉ ኣሎ? ኣምላኽ ኢኻ ተባሂሉሉ። ስለዚ ኣየሕፍርን እዩ። ተደጊፍካዮ የተኣማምነካ ኩሉ ሳዕ፣ ኩሉ ሳዕ የተኣማምነካ። ንምንታይ? ንሱ ዘሎ ስለ ዝኾነ ንዘለኣለም። የሱስ ክርስቶስ ጎይታ እዩ። ወዲ እውን ዘለዓለማዊ እዩ። ኣብ ኢሳያስ ናይ ወዲ እውን ክንርኢ ኢና። በብቑሩብ ግዜ ወሲደ ኣለኹ መስለኒ። ኢሳያስ ሕፅር ሕፅር ኣቢልና ቅልጥፍ ኢልና ኣብዚ ክንዛረብ ኢና። ኢሳያስ 9፣ ኦኬ፣ እቲ ኢሳያስ ንፈልጦ ኢና፣ ኣቦ ዘለዓለማዊ ኢልዎ ኣሎ። 9:6። ኢሳያስ 9:6። ሕፃን ተወሊድልና፣ ወዲ ተወሂቡና እዩ እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ እንዳበለ ይዛረብ። ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ኸጽንዓን ከቑማንሲ ኣብ ዙፋን ዳዊት ኣብ መንግስቱ ዕቤት ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት ነዚ ክገብሮ እዩ እንዳበለ ይዛረብ። መወዳእታ የብሉን ኢልዎ። ኣቦ ዘለኣለም ኢልዎ። እሱ ዘለኣለማዊ ምዃኑ እዩ ዝዛረብ ዘሎ። ገለ ነገር መወዳእታ ከም ዘይብሉ፣ ክንድዚ ዓመት ዝገብር ወይ ድማ ንክንድዚ ዓመት ዘይኮነሲ፣ ግዝኣቱ ወይ ድማ መንግስቱ ዘለኣለማዊ ኢልዎ። ዘለኣለማዊ መወዳእታ የብሉን። ሓደ መዓልቲ ክሓልፍ እዩ ዝበሃለሉ ኣይኮነን። የሱስ ክርስቶስ ጎይታ እዩ። ሓደ መዓልቲ ከኽትም እዩ ዝበሃለሉ ኣይኮነን። የሱስ ክርስቶስ ጎይታ እዩ። ኣቦ ዘለኣለም ኢልዎ። ዘለኣለማዊ መወዳእታ ዘይብሉ መንግስቱ፣ ግዝኣቱ፣ ቃላቱ፣ ዝብሎ ኩሉ ነገር፣ ናቱ ነገር፣ ናይ እግዚኣብሔር፣ ናይ የሱስ ክርስቶስ ዘበለ መወዳእታ ዝበሃል ነገር የብሉን። ንሱ ዘለኣለማዊ እዩ። ክጽሊ ከሎ እውን ከምዚ ኢልዎም ኣብ ዮሃንስ፣ ኣቦ ኢሉ፣ እቲ ኣባኻ ዝነበረኒ ክብርሲ ደጊምካ እንታይ ግበረኒ ኢሉ? ኣኽብረኒ ኢሉ። እቲ ኣባኻ ዝነበረኒ ክብሪ፣ ቀደምሲ ኣዝዩ ክቡር ከም ዝነበረ፣ ደሓር ግን ክብረቱ ገዲፉ፣ ከም ሰብ ኮይኑ ኣክንዳና ኣብዚ ምድሪ እዚ ከም ዝመጸ፣ ነገር ግን ዝነበረ ከም ምዃኑ ይዛረብ ኣሎ። ኣብዚ ክጽሊ ከሎ ዝነበረ ምዃኑ፣ ክብሪ ንኣምላኽ ይኹን። ዝነበረ፣ ዘሎ፣ ንዘለኣለም ዝነብር ንሱ እዩ። ክብሪ ንኣምላኽ ይኹን። ዘለኣለማዊ፣ ክብሪ ንኣምላኽ ይኹን። እሱ ዝለዋወጥ ኣይኮነን። ንሃዋርያት ሓደ ግዜ ከምዚ ኢልዎም፣ ኣብ ራእይ ዮሃንስ ብፍላይ፣ ኣብ ራእይ ዮሃንስ ከምዚ ኢሉ ተዛሪቡ ኣሎ። ኣነ ኢሉ ሞይተ ነይረ፣ ሕጂ ኸ እንታይ ኢልዎ? ህያው ኢልዎ። ሞይተ ነይረ፣ ሕጂ ኸ ህያው እየ፣ ተንስኤ ኣለኹ ኢልዎ። ህያው እየ፣ ተንስኤ ኣለኹ። ስለዚ እንዳበለ እቲ ትርጉማት ናይቲ ራእይ ዝረኣዮ ነገራት ክፈትሓሉ ከሎ ንርኢ። ዝነበርኩ እየ፣ ዘለኹ እየ፣ ንዘለኣለም እውን ዝነብር እየ እንዳበለ እቲ ሓሳብ ዝዛረበሉ ኣብኡ እንድሕር ዳ ርኢናዮ። ኣብ ራእይ ዮሃንስ ኣብቲ ናይ መወዳእታ 22፣ ግዜ ስለ ዘየለ፣ 22 ኣብቲ መወዳእታ ወላ እዚኣ ክነንብባ፣ ኣልፋን ኦሜጋን እየ ኢልዎ ኣሎ ኣብቲ ራእይ ዮሃንስ እውን። 22 ራእይ ዮሃንስ 13። ራእይ ዮሃንስ 22:13። ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ እየ እንዳበለ ይዛረብ። መጀመርታ ኣነ እየ፣ መወዳእታ ኸዓ ኣነ እየ። ኣልፋን ኦሜጋን ኣነ እየ ኢልዎ። ኩሉ ነገር ብኣይ እዩ ተጀሚሩ፣ ኩሉ ነገር ድማ ብኣይ እዩ ዝውድእ። ኣነ እየ ጀሚረዮ ኩሉ ነገር፣ ኣነ ድማ መወዳእታ ይገብረሉ ኩሉ ነገር ኢሉ። የሱስ ክርስቶስ ጎይታ እዩ። ንገዛእ ርእሱ ንሱ ኣልፋን ኦሜጋን የብሉን፣ ማለት መጀመርታን መወዳእታን የብሉን። ንሱ ካብ ዘላለም ንዘላለም እንታይ እዩ? ኣምላኽ እዩ። ክብሪ ንኣምላኽ ይኹን። ካብ ዘላለም ንዘላለም እዩ ንሱ። ነገር ግን እንታይ እዩ ዝገብር መስለኩም? ንኹሉ ነገር ግን መጀመርታ ኣለዎ። መጀመርትኡ ድማ ንሱ እዩ። ክብሪ ንኣምላኽ ይኹን። ኩሉ ነገር ድማ መወዳእታ ኣለዎ። መወዳእትኡ ኸ መን እዩ? ንሱ እዩ። ክብሪ ንኣምላኽ ይኹን። ስለዚ ኣነ ኢልዎ ኣልፋን ኦሜጋን እየ። ክብሪ ንኣምላኽ ይኹን። ዝነበርኩን ዘለኹን እየ ዝብሎ ዘሎ። ዝነበርኩን ዘለኹን እየ። ኩሉ ነገር ኣነ ጀሚረ፣ ኩሉ ነገር ድማ መወዳእታ ዝገብረሉ እውን ኣነ። ኣብቲ ራእይ እቲ ዓንቶይ ዝረኣናዮ እውን ዝበልኩኹምን ኣብ ምዕራፍ 1 እውን ከምዚ ኢልዎ፣ ኣነ መይተ ነይረ ኢልዎ። ሞይተ ነይረ ግን ኣነ ህያው እየ። ኣምላኽ ኣይመውትን እዩ። ኣምላኽ ኣይመውትን እዩ በሎ እቲ ጎንኹም ዘሎ። ኣምላኽ ኣይመውትን እዩ። ሞይቱ ዋላ እንተተሰምዐ በቃ ወረ እዩ፣ ዘረባ እዩ እምበር ኣይመውትን እዩ። ክብሪ ንኣምላኽ ይኹን። እቶም መላእኽቲ ንየሱስ፣ እቶም መላእኽቲ ንማርያም፣ ነተን ክርእዮ ኢለን ድመጻ እንታይ ኢሎሞን መስለኩም? ነቲ ህያው ኣብ ማእከል ምዉታት ክትደልዮ መጺኽን ተባሂለን። ክብሪ ንኣምላኽ ይኹን። የሱስ ህያው እዩ። ክብሪ ንኣምላኽ ይኹን። ንሱ ህያው እዩ። ህያው ኣብ ማእከል ምዉታት ኣይድለን እዩ። ኣብ ማእከል ምዉታት ኣይድለን እዩ። የሱስ ክርስቶስ ጎይታ እዩ። ንሱ ከምቲ ዝበሎ እንታይ ኢልዎን? ተንሲኡ እዩ። ንሱ ከምቲ ዝበሎ፣ እቲ ዝበሎ ቃል ይፍጸም እምበር ኣይሓልፍን እዩ። ምኽንያቱ ንሱ ዘለዓለማዊ ስለ ዝኾነ፣ ዝብሎ ዘበለ ኩሉ ቃሉ ድማ ዘለዓለማዊ እዩ፣ ኣይሓልፍን እዩ። ስለዚ ንሱ ልክዕ ከመይ ከምቲ ዝበሎ እንታይ ገይሩ እዩ? ተንሲኡ እዩ። ኣብዚ የለን። ኣብ ማእከል ምዉታት ዝድለ ኣይኮነን። ንሱ ህያው እዩ። ነቲ ህያው ኣብ ማእከል ምዉታት ኣይትደልዮን ኢኻ። ከመይ ኢልክን ነቲ ህያውሲ ኣብ ማእከል ምዉታት ክትደልዮ መጺኽን? ከም ዝመተ ትቖጽሮ ኢልወን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣብ ማእከል ምዉታት ኣይድለን የሱስ። ንምንታይ መስለኩም? ንሱ ህያው ስለ ዝኾነ። ንሱ ዘይመውት፣ ዘይደክም፣ ዘይሕለል፣ ዘለዓለማዊ ስለ ዝኾነ። ክብሪ ንኣምላኽ ይኹን። ነቲ ህያው ኣብ ማእከል ምዉታት ኣይድለን እዩ በሎ ነቲ ጎንኹም ዘሎ። ኣይድለን እዩ። ክብሪ ንኣምላኽ ይኹን። ከም ምዉት እውን ኣይሕሰብን እዩ። ዘለዓለማዊ ንሱ። ኣዝዩ ዘተኣማምን፣ ኣዝዩ ዘማዕቁብ፣ ኣዝዩ ዘጸግዕ፣ እሙን ዝኾነ ኣምላኽ እዩ። ኣብ ዕብራውያን 1:8፣ ዕብራውያን 1:8። ብዛዕባ የሱስ ከምዚ ይብለና ኣብኡ። 1:8። ብዛዕባ ወዱ ግና፣ ኣታ ኣምላኸይ፣ ዙፋንካ ንዘለኣለም ኣለም ይነብር፣ በትሪ መንግስትኻ በትሪ ቅንዕና እያ እንዳበለ ይዛረብ። 11ን 12ን ድማ፣ እዚኣቶም ክጠፍኡ እዮም፣ ንስኻ ግና ትነብር። ኩሉ እውን ከም ክዳን ክበሊ እዩ፣ ከም ዓለባ ድማ ክትጥቕልሎ ኢኻ። ክልወጥ እውን እዩ፣ ንስኻ ግና ከም ቀደምካ ኢኻ፣ ዓመታትካ እውን ኣይክውዳኣን እየን ይብል። ክብሪ ንኣምላኽ ይኹን። ዓመታትካ እንታይ እየን ኢልዎ? ኣይውዳኣን እየን። ንስኻ በትርኻ በትሪ ቅንዕና፣ መንግስትኻ ዙፋንካ ድማ ንዘለኣለም ኣለም ይነብር፣ በትሪ መንግስትኻ እውን በትሪ ቅንዕና ኢልዎ። ዙፋንካ ንዘለኣለም ይነብር። ንዘለኣለም ንጉስ ኮይኑ እዩ ዝነብር። ንዘለኣለም ኣምላኽ ኮይኑ እዩ ዝነብር። ንዘለኣለም ጎይታ ኮይኑ እዩ ዝነብር። ግዝያዊ ኣይኮነን። ግዝያዊ ኣይኮነን። ወይ ሊሚት ዘለዎ፣ ደረት ዘለዎ ንኽንድዚ ዓመት ኣይኮነን። ብታይ ዝበሃል ተውርዶን ተደይቦን ኣይኮነን። ከም ነገስታት ምድሪ፣ እንድሕር ዳ ደገፍቲ በዚሕካ ተደይቦ፣ እንድሕር ደገፍቲ ውሒዶም ከዓ ይወርድ ገለ፣ ከምኡ ኣይኮነን እግዚኣብሔር። ደግፎ ኣይትደግፎ ንሱ እንታይ እዩ? ዘለኣለማዊ እዩ። ክብሪ ንኣምላኽ ይኹን። ዝፋኑ፣ መንግስቱ፣ ግዝኣቱ ንዘለኣለም እዩ ንሱ። ክብሪ ንኣምላኽ ይኹን። ብዙሕ ወላ ኣብዚ ኮይንና ተኣኪብና ኣምላኽ እዩ ተበልናዮ ንሕና ኣምላኽ ኣይንገብሮን ኢና። ወይ ዓቢ ተበልናዮ ንሕና ዓቢ ንገብሮን ኢና። ኣብ ህይወትና ዕቤቱ ክግለጽ፣ ኣብ ማእከልና ዕቤቱ ክግለጽ፣ ግዝኣቱ፣ መንግስቱ፣ ዘለኣለማውነቱ ክግለጽ ኢና ደኣ ከምኡ ኢልና ነምልኾ እምበረይ፣ ንሕና ኣይኮናን ዘለኣለማዊ ንገብሮ። ንሕና ኣይኮናን ኣምላኽ ንገብሮ። ንሕና ኣይኮናን ዓብዪ ንገብሮ። የሱስ ክርስቶስ ጎይታ እዩ። ንበሎ ኣይንበሎ ንሱ እንታይ እዩ? ዓብዪ። ንበሎ ኣይንበሎ፣ ንዘምረሉ ኣይንዘምረሉ ንሱ እንታይ እዩ? ኣምላኽ። ንዘምረሉ ኣይንዘምረሉ፣ ንስበኸሉ ኣይንስበኸሉ፣ ንእመኖ ኣይንእመኖ ንሱ እንታይ እዩ? ዘለኣለማዊ። ንደግፎ ኣይንደግፎ፣ ንውሓድ ደገፍቱ ወላ ንብዛሕ፣ እሱ ንዕኡ ጽልዋ ኣየምጻሉን እዩ። ዘለኣለማዊ ንሱ። የሱስ ክርስቶስ ጎይታ እዩ። ዙፋንካ ኢልዎ፣ ዙፋን ቅንዕና። ክብሪ ንኣምላኽ ይኹን። ዙፋንካ፣ ዙፋን ንዘለኣለም፣ ዙፋንካ ንዘለኣለም ይነብር፣ በትርኻ ድማ በትሪ ቅንዕና ኢልዎ። ዙፋኑ ንዘለኣለም እዩ። ንጉስ ኮይኑ ንዘለኣለም ይነብር። ጎይታ ኮይኑ ንዘለኣለም ይነብር። የሱስ ክርስቶስ ጎይታ እዩ። ዓቢ ኢልና ንዝምረሉ ንዓና ክጥዕመና እዩ ብሩኻት። ንጉስ ኢልና ንዝምረሉ ንዓና ክጥዕመና እዩ ብሩኻት። ንዓና ዕቤቱ ምእንቲ ክግለጽ ኣብ ህይወትና፣ ዕቤቱ ምእንቲ ክግለጽ ኣብ ማእከልና፣ ኣምላኽነቱ ምእንቲ ክግለጽ ኣብ ማእከልና፣ ኣምላኽነቱ ምእንቲ ክግለጽ ኣብ ህይወትና፣ ጎይትነቱ፣ ዘለኣለማውነቱ ምእንቲ ክግለጽ፣ ምእንቲ ክንጥዕም፣ ብኡ እውን ምእንቲ ክንነብር፣ ነዚ ደኣ እምበረይ የሱስ ክርስቶስ ጎይታ እዩ። ተዘይኮይኑ ንሕና ንኣምላኽ ዘለኣለማዊ ኢልና ስለ ዘመርናሉ ዘለኣለማዊ ክኸውን፣ ዓቢ ኢልና ስለ ዘመርናሉ ዓቢ ይኸውን፣ ስለ ዘይዘመርናሉ፣ ስለ ዘይኣመናዮ ወይ ስለ ዘይሰበኽናሉ ድማ ዕቤቱ ይቕንስ ገለ ማለት ኣይኮነን። ንሱ ንበሎ ኣይንበሎ እንታይ እዩ? ዓቢ እዩ። ዘምረሉ ኣይትዘምረሉ ንሱ ዓቢ እዩ በሎ። ንሱ ዘለኣለማዊ እዩ በሎ። ንሱ ዘለኣለማዊ እዩ በሎ። ነቲ ጎንኹም ዘሎ ዘምረሉ ኣይትዘምረሉ ንሱ ዘለኣለማዊ እዩ። ክብሪ ንኣምላኽ ይኹን። ንዘለኣለም ዝነብር እዩ ንሱ። ዝለዋወጥ ኣይኮነን። ብዙሓት ዘለኣለማዊ ኢልና ስለ ዘጣቃዕናሉ ንዘለኣለም ነብር የተኣማምን ኸውን ወይ ድማ እንድሕር ዳ ውሕድ ኢልና ኸዓ ከምዚ ከም ዝኸውን ማለት ኣይኮነን። የሱስ ክርስቶስ ጎይታ እዩ። ንዘለኣለም እዩ ንሱ። ክብሪ ንኣምላኽ ይኹን። ብምንታይ? ብቕልጽሙን ብገዛእ ርእሱን ዝተኣማመነ ኣምላኽ፣ ብርቱዕ ኣምላኽ ስለ ዝኾነ ዘለኣለማዊ እዩ ንሱ። ክብሪ ንኣምላኽ ይኹን። ቃሉ እውን ዘተኣማምን እዩ። ህያው እዩ ንሱ። ኣብ ማእከል ምዉታት ዝድለ ኣይኮነን። ሕዝቅያስ እዚ ዝተረድአ ይመስለኒ ኣነ። ኣብ 37 ክዛረብ ከሎ ኣንታ ወዲ ሰብ ኢልዎ፣ እዚ ዓጻጽምትስ ህያው ክኸውን ይኽእል ዶ ኢልዎ። እዚ ዓጻጽምትስ ህያው ክኸውን ይኽእል ዶ ኢልዎ። ከምኡ ክብሎ ከሎ ምናልባት ዓጻጽምቲ እዩ ኮይኑ፣ ዓጽሚ ብዓጽሚ ክገልጾ ከሎ ፋሕፋሕ ድበለ እዩ። ርእሲ በቲ ቁሩብ እኳ እንተኣከበ ገለ ዓስከሬኑ ገለስ ኣይኮነን። ርእሲ በየን ኣላ ይትፈልጣ፣ ኢድ በየን ኣላ ይትፈልጣ፣ ፋሕፋሕ ድበለ ዝተሰባበረ ዓጽሚ ብዓጽሙስ ፋሕፋሕ ድበለ ስቕ ኢልካ ኩምራ እዩ ነይሩ። ስርዓት ዘይብሉ ስቕ ኢሉ፣ እዝን በትን ክትብሎ ዘይትኽእል ገለ እዩ ነይሩ። ነዚ ንኽትኣምኖ እውን ፈጺሙ ኣጸጋሚ እዩ። ነገር ግና ሓደ ሓውና ከምኡ ኢለና ነይሩ ቀዳማይ። ከምዚስ ገይሩ ጎይታ ገለ ኢልናስ ንዛረብ ነይርና። ደሓር ዋው ገለ ኢልና ነድንቕ ነይርና። ደሓር ብዝኾነ ካልእ ኢልናዮ። ወላ እግሪ ቆራጽ ከብቁል ይኽእል እዩ እግዚኣብሔር ኢልና። ዋ ይኽእል እዩ ግን እሳስ ክብድ ኢላ ኢልና። ክብድ፣ እሳስ ክብድ ኢላ። ሕጂ ኣይክእልን እዩ ከይብል ብስም እግዚኣብሔር ኮይናቶ። ክብሪ ንኣምላኽ ይኹን። ነገር ግን ክብድ ኢላ እሳ ካልእ ቀሊል እዩ። ምሻለ ወላ ምዉታት ክትንሳእ ደሓን እዩ፣ ይረአ እዩ። ብዙሕ ነገራት ከኣስ ደሓን እዩ። ግን ቆራጽ ክበቁልሲ እዚኣስ ከባድ እያ ኢልና። የሱስ ክርስቶስ ጎይታ እዩ። ኣብ ቅድሚ እግዚኣብሔር ኩሉ እንታይ እዩ? ቀሊል። ንእግዚኣብሔር ቀሊል እዩ። ነቲ ብጎንኹም ዘሎ ንእግዚኣብሔር ቀሊል እዩ በልዎ። ንዓኻ ክፈጥረካ ዘይጨነቖ እግሪ ከውፅእ እግዚኣብሔር እግሪ፣ ዋ፣ እግዚኣብሔር ይኽእል እዩ ብሩኻት። እግዚኣብሔር ይኽእል እዩ። ዘለኣለማዊ ኣምላኽ፣ ህያው እሙን ዝኾነ ሓያል ብርቱዕ ኣምላኽ ይኽእል እዩ ንሱ። ኣብ ቅድሚ እግዚኣብሔር ቀሊል እዩ። ኩሉ ነገር ቀሊል እዩ። የሱስ ክርስቶስ ጎይታ እዩ። ንኣእምሮና ዝኸብድ ንእግዚኣብሔር ግን ከቢድ ኣይኮነን። ኣብ ኣእምሮና ዝቑጸር ወይ ድማ ዝስፈር ወይ ድማ ዝምዘን ኣምላኽ ኣይኮነን እግዚኣብሔር። ክንዮ ኣእምሮና ኣዝዩ ክብጻሕ ዘይከኣል፣ ክዕቆር ዘይከኣል ዓብዪ ሰፊሕ ዝኾነ ኣምላኽ እዩ እግዚኣብሔር። ክብሪ ንኣምላኽ ይኹን። ስለዚ ኣብዚ መጽሓፍ ቅዱስ ከምዚ ነገር እዚ ይብለና። ሕዝቅኤል ክዛረብ ከሎ እንታይ ኢሉ? ኣታ ወዲ ሰብ፣ እዚ ዓጻጽምቲ ህያው ክኸውን ይኽእል ድዩ ምስ በሎ፣ ንሱ ከቢዳቶ፣ ነገር ግን እግዚኣብሔር ግን ዘይክእሎ ነገር የለን ኢሉ። እግዚኣብሔር ግን ደይክእሎ ነገር የለን። ንሱ በቃ ንኹሉ ግዜ ዘለኣለማዊ እዩ፣ ኣይደክምን እዩ፣ ኣይለዋወጥን እዩ። ትማሊ ገብር ነይሩ፣ ሎሚ ከዓሲ ቁሩብ ኣሪጉ፣ ሕጅስ ደኺሙ እዩ፣ ቁሩብ ተወዲእዎ ኸውን እዩ፣ ሓይሊ ጸጋ ተወዲእዎ ኸውን እዩ፣ ገለ ድበሃል ኣይኮነን። ሓደ ሓዊ ከምኡ ኢሉ ኢሎሞ፣ ብዙሕ ጫውጫው ኮይኑ፣ በረኸት ኮይኑ፣ ብዙሕ ግዜ፣ ገለ ግዜ ነዊሑ፣ ነዊሕ ወሲዶምሲ፣ ድሓር እግዚኣብሔር ኢሎሞ፣ ዓንቲ በረኸተይ ወዲአ ኣለኹ ብለኩም ኣለኹ ኢሉ። ከምኡ ዝበሃል የለን። እግዚኣብሔር በረኸቱ ይውድን እዩ። እግዚኣብሔር በረኸቱ ይውድን እዩ። ዝደክም ዘለኣለማዊ እግዚኣብሔር፣ በረኸቱ ዘለኣለማዊ፣ ሓይሉ ዘለኣለማዊ፣ ኩሉ እንትኑ ዘለኣለማዊ። That's why ዘተኣማምን ኩሉ ሳዕ ንመዕቆቦ። ኣቦታትና ተማዕቂቦሞ ኣይሓፈሩን። ንሕና እውን ተማዕቂብናዮ ኣይንሓፍርን ኢና። ዝመጽእ ወለዶ እውን፣ ጎይታ ተዘይመጽኡ፣ ዝመጽእ ወለዶ እውን እንድሕር ዳ ሃልዩ፣ ንሱ እውን ኣብ እግዚኣብሔር ተተማዕቂቡ፣ እግዚኣብሔር ዘማዕቁብ ኣምላኽ እዩ። ዘለኣለማዊ ዘየሕፍር ኣምላኽ እዩ እግዚኣብሔር። ክብሪ ንኣምላኽ ይኹን። ስለዚ ንስኻ ትፈልጥ ኢልዎ። እንድዒ፣ ነገር ግን ንስኻ ትፈልጥ ጎይታይ ገለ ኢልዎ። በላ ንፈልጥ ኮይነ ክዛረብ ከለኹ ኢሉ በቃ ብዙሕ ኣብ መወዳእታ ብለና ግዜ ከይንወስድ ምእንቲ ዓብዪ ጭፍራ ኮነ ብለና። ዓብዪ ሰራዊት ኮይኑ፣ ሓያል ዝኾነ ሰራዊት፣ ክዋጋእ ዝኽእል፣ ክደፍእ ዝኽእል፣ ክስዕር ዝኽእል፣ ክገጥም ዝኽእል የሱስ ክርስቶስ ጎይታ እዩ። ንሓንቲ መንግስቲ ከጽንዕ ዝኽእል፣ ንመንግስቲ ክሕግዝ ዝኽእል፣ ክድግፍ ዝኽእል። ዋው፣ ክብሪ ንኣምላኽ ይኹን። ንኻልኦት ከውድቕ ዝኽእል ሰራዊት ኮይኑ፣ እንታይ ዝነበረ ዓጽሚ፣ ዓጽሚ ብዓጽሙ ዝነቐጸ፣ ፋሕ ፋሕ ዝበለ የሱስ ክርስቶስ ጎይታ እዩ። ኣብ መወዳእታ ግን ሰራዊት ኮይኑ ይብለና መጽሓፍ ቅዱስ። ዓብዪ ዝኾነ ጭፍራ ሰራዊት ኮይኑ ጥራሕ ዘይኮነስ ዓብዪ ዝኾነ ሰራዊት። ክብሪ ንኣምላኽ ይኹን። ዘተኣማምን ሰራዊት ኮይኑ። መን ገይርዎ እዚ? እግዚኣብሔር ገይርዎ እዚ። የሱስ ክርስቶስ ጎይታ እዩ። የሱስ ትማልን ሎምን ንዘለኣለም ንሱ እዩ፣ ህያው እዩ። ክብሪ ንኣምላኽ ይኹን። እቲ ከምዚ ዝገበረ ሎሚ እውን ኣብ ዘመንና እንታይ ይገብርኒ? ኣይልወጥን እዩ እግዚኣብሔር። ንሱ ዘለኣለማዊ እዩ። ክብሪ ንኣምላኽ ይኹን። ካብ ሰማይን ምድርን ክሓልፍ ኢሉ፣ ሰማይን ምድርን ክሓልፍ ይኽእል እዩ። ሰማይን ምድርን፣ እዚ ንሪኦ ዘለና ምድሪ፣ በቃ ገለሲ ከመይ ኢሉ ክሓልፍ እዩ? ናበይ እዩ ክጥቕለል? ናበይ እዩ ክኸይድ? ከመይ እዩ ክኸውን ኢልና በእምሮና ፈጺምና ክንልክዖ ዘይንኽእል ሰማይ ምድሪ ጥራሕ ዘይኮነ ኢልና፣ ሰማይን ምድርንሲ ተጠቕሊሉ ከም ዓለባ፣ ከምዚ ዓለባ እዚ ብምሉእ ነዚ ገዛ መሊእዎ ጸኒሑ፣ ሓንቲ መኾስተር ተኣኽሎ፣ ሓንቲ መኾስተር ጥቕልል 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 ኣቢልካ፣ ወይ ሓንቲ ንእሽተይ በትሪ ጌርካ ጥቕልል ጥቕልል ኣቢልካ ነዚ ኩሉ ገዛ መሊኡ ጸኒሑ ዓለባሲ ኖርማል ተጠቕልሎ፣ ልክዕ ከምኡ ተጠቕሊሉ እንታይ ክገብር ኢልና? ክሓልፍ እዩ። ተጠቕሊሉ ክሓልፍ እዩ። ኣበይ ተጠቕሊሉ ናበይ ይኸይድ? መእተዊ ደይ ተፈልጠሲ፣ መጠቕለሊ ደይ ተፈልጠ፣ ሓደ መዓልቲ መወዳእታ ክኸውን እዩ ናይ ኩሉ ነገር ኢልና መጽሓፍ ቅዱስ። ሰማይን ምድርን ክሓልፍ ቃለይ ግና ኢልና ሓንቲ ሕንጣጥ፣ ሓንቲ ሕንጣጥ ኣይትሓልፍን እያ ኢልና። ቃለይሲ ካብ ቃል ኣምላኽ ሓንቲ ሕንጣጥ ኣይትሓልፍን እያ። ሓንቲ ዶት፣ ሓንቲ ነጥቢ ኣይትሓልፍን እያ። ሰማይን ምድርን ክሓልፍ ይኽእል እዩ፣ ኩሉ ነገር ክለዋወጥ፣ ቃለይ ግና ኢሉ። ምኽንያቱ እቲ ነዚ ዝተዛረበ ዘለዓለማዊ ስለ ዝኾነ፣ እቲ ነዚ ዝተዛረበ፣ ነዚ ቃል እዚ ዝሃበና ህያው ኮይኑ ንዘለኣለም ስለ ዝነብር፣ ንሱ ኣብ ማእከል ምዉታት ዝድለ ኣምላኽ ኣይኮነን። ኣብ ማእከል ድኹማት ዝድለ ኣምላኽ ኣይኮነን። ኣብ ማእከል ዝተሓለሉ ወይ ዝሰነፉ ወይ ኢዶም ድሃቡ ዝተማረኹ ዝድለ ኣምላኽ ኣይኮነን። ኣብ ማእከል በዓል ዳጎን ዝድለ ኣምላኽ ኣይኮነን። ንሱ ህያው እዩ። ከምቲ ዝበሎ እንታይ ገይሩ እዩ? ተንሲኡ እዩ። ከምቲ ዝበሎ ዝገብር ኣምላኽ እዩ። መንፈስ ቅዱስ እውን ዘለኣለማዊ እዩ። ክብሪ ንኣምላኽ ይኹን። ኣብ ዕብራውያን 9:14፣ ዕብራውያን 9:14፣ 9:14 ከምዚ ይብለና፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ ደም ክርስቶስ ብናይ ዘለኣለም መንፈስ ገይሩ። ብምንታይ? ብናይ ዘለኣለም መንፈስ ገይሩ። መንፈስ ቅዱስ እንታይ እዩ? መንፈስ ቅዱስ መንፈስ ዘለኣለም እዩ። መንፈስ ዘለኣለማዊ ዝኾነ መንፈስ፣ ዘለኣለማዊ መንፈስ ቅዱስ ንዘለኣለም ዝነብር። ክብሪ ንኣምላኽ ይኹን። ከምቲ ምስ ኣቦታትና ዝነበረ ሕጂ እውን ኣይተለወጠን። ዘለኣለማዊ እዩ ንሱ። ኩነታት ኣይልውጦን እዩ። ነገራት ኣይልውጦን እዩ። ንሱ ንሱ እዩ ኩሉ ሳዕ። ክብሪ ንኣምላኽ ይኹን። ዘለኣለማዊ እዩ። ኣብዚ ክዛረብ ከሎ ሓደ ነገር ይዛረብ። ደም ክርስቶስ ብናይ ዘለኣለም መንፈስ ገይሩ ንርእሱ ብዘይጽያፍ ዘርኢ ንሕልናኹም ካብ ምዉት ግብሪ ክንደይ ዘየንጽሆ እንዳበለ ይዛረብ። ብምንታይ ገይሩ ኢሉና? ብናይ ዘለኣለም መንፈስ ገይሩ። መንፈስ ቅዱስ ናይ ዘለኣለም መንፈስ ስለ ዝኾነ ብኡ ገይሩ እዩ ንሕልናና ዘጽሪ፣ ኩሉ ነገር ዝገብር ይብለና መጽሓፍ ቅዱስ። ንምንታይ? መጽሓፍ ቅዱስ ክዛረብ ከሎ እንታይ ኢሉ? መንግስቲ ኣምላኽ ሲኢልዋ ብምንታይ እያ? ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብብልዕን መስተን ኣይኮነትን እንዳበለ ይዛረብ። ክዛረብ ከሎ እውን እንታይ ኢሉ? መንግስቲ ኣምላኽ ሲ ብምንታይ እያ ኢልዋ? ብመንፈስ ቅዱስ እያ። መንግስቲ ኣምላኽ ብመንፈስ ቅዱስ እያ። ክብሪ ንኣምላኽ ይኹን። ካብ መንፈስ ቅዱስ ወፃኢ ድግበር ነገር ወላ ሓደ የለን። መንግስቱ መንግስቲ ዘለኣለም እንድሕር ዳ ኮይና፣ ነታ መንግስቲ መንግስቲ ዘለኣለም ዝገብራን ዝመልኣን ዘሎ መንፈስ ቅዱስ ንሱ እዩ። ክብሪ ንኣምላኽ ይኹን። ምክንያቱ መንግስቲ ኣምላኽ ብምንታይ እያ? ብመንፈስ ቅዱስ እያ። መንግስቲ ኣምላኽ መንግስቲ ዘለኣለም እንድያ ብሩኻት፣ ከምዚ ክንሪኦ ዝጸናሕና። ግን እዛ መንግስቲ ዘለኣለም ዝኾነት መንግስቲ ኣምላኽ ብመን እያ ኢልዋ? ብመንፈስ ቅዱስ እያ። ምኽንያቱ ንሱ ዘለኣለማዊ መንፈስ ስለ ዝኾነ። ዘለኣለማዊ ዝኾነ መንፈስ፣ ዘለኣለማዊ ዝኾነ ኣምላኽ፣ ዘለኣለማዊ ስለ ዝኾነ። ክብሪ ንኣምላኽ ይኹን። ስለዚ ኣብዚ ክዛረብ ከሎ ብዘይ መንፈስ ቅዱስ ዝኸውን ነገር ወላ ሓደ ነገር የለን። ብዘይ መንፈስ ቅዱስ ዝግበር፣ ብዘይ መንፈስ ቅዱስ ዝኸውን፣ ብዘይ መንፈስ ቅዱስ ወላ ሓደ ነገር የለን። ብመንፈስ ቅዱስ እዩ ኩሉ። መንፈስ ቅዱስ እንድሕር ዳ፣ ዛትስ ዋይ መጽሓፍ ቅዱስ መንፈስ ኣይትግበሩ ዝብለና። ኣይተጥፉ። መንፈስ ኣይተጥፉ። ምክንያቱ መንግስቲ ኣምላኽ ብምንታይ እያ? ብመንፈስ ቅዱስ እያ። መንግስቲ ኣምላኽ ብመንፈስ ቅዱስ እያ። እንድሕር ዳ መንፈስ ኣጥፊካ፣ እንድሕር ዳ ካብ መንፈስ እንዳወፃኻ ኸድካ፣ ኣብ መንግስቲ ኣምላኽ ፋንክሽን ክትገብር ክትንቀሳቐስ ኣይትኽእልን ኢኻ። ምክንያቱ መንግስቲ ኣምላኽ ብምንታይ እያ? ብመንፈስ ቅዱስ እያ። ንዓኻ ጽቡቕ ኮይኑ ዝመስለካ ክትገብር ትኽእል ኢኻ። ንዓኻ ጽቡቕ ኮይኑ ዝረኣየካ ክትገብር ትኽእል ኢኻ። ጽቡቕ ዝኾነ ነገር፣ ሞራላዊ ዝኾነ ነገር ክትገብር ትኽእል ኢኻ። መንፈሳዊ ዝኾነ ነገር ግን ክትገብር ኣይትኽእልን ኢኻ። መንፈሳዊ ዝኾነ ነገር ክትገብር ብመንፈስ ቅዱስ ኢኻ ክትገብር ደለካ። ሞራላዊ ዝኾነ ነገር፣ ናይ ሞራል ሰብ ኮንካ፣ ናይ ሞራል ሰብ ኮንካ ጽቡቕ ነገር ክትገብር ብዙሕ ነገር ይከኣል እዩ። መንፈሳዊ ነገር ክትገብር ግን ብመንፈስ ቅዱስ ኢኻ ክትገብር ትኽእል። የሱስ ክርስቶስ ጎይታ እዩ። ነቲ ብጎንኹም ዘሎ መንፈሳዊ ነገር ግበር፣ ሞራላዊ ነገር ኣይትግበር በልዎ። ክብሪ ንኣምላኽ ይኹን። ሞራላዊ ነገር ይዓቢ። ንሕና ካብ ሞራላዊ ነገር ወፂና ኢና። ክብሪ ንኣምላኽ ይኹን። እቶም ኣብ ደገ ደለዉ እዮም ሞራላዊ ነገር ድገብሩ፣ ከምዚ ናይ ሞራል፣ የሱስ ክርስቶስ ጎይታ እዩ። ንሕና ግን ካብኡ ሕልፍ ድበልና ድወፃና ኢና። መንፈሳዊ ነገር ኢና ንገብር። ክብሪ ንኣምላኽ ይኹን። መንፈሳዊ ነገር ብመንፈስ ቅዱስ። ክብሪ ንኣምላኽ ይኹን። መንግስቲ ኣምላኽ ብመንፈስ ቅዱስ እያ ኢልና። ስለዚ ኩሉ ሳዕ ብመንፈስ ቅዱስ ክንመልእ ዘድልየና። ብወይኒ ኣይትስከሩ ኢልና። ብምንታይ ዳ ስኸሩ ኢልና? እንታይ ዳ ሙሉእ ኢልና? መንፈስ ቅዱስ ሙሉእ ኢልና። መንፈስ ቅዱስ ሙሉእ። ብወይኒ ደይኮነሲ ብመንፈስ ቅዱስ። በቃ ይምላእኩም ኩሉ ሳዕ። መንፈስ ሙሉእ ኩሉ ሳዕ። ምክንያቱ መንግስቲ ኣምላኽ እታ ዘለኣለማዊት ዝኾነት መንግስቲ በቃ ብምንታይ እያ? ብመንፈስ ቅዱስ እያ። ስለዚ እቲ ዘለኣለማዊ ዝኾነ መንፈስ ከተጥፍኡ የብልኩምን። ንሱ ክትመልኡ ኣለኩም ኩሉ ሳዕ። ካብኡ ክትወፁ የብልኩምን ይብለና መጽሓፍ ቅዱስ። ንምንታይ? መንፈሳዊ ነገር ክትገብር። መጽሓፍ ቅዱስና ናይ ሞራል ትምህርቲ እዩ ዘይኮነ ናይ መንፈስ ትምህርቲ እዩ። ክብሪ ንኣምላኽ ይኹን። መንፈሳዊ ትምህርቲ እዩ ዝምህረና። መንፈሳዊ ዝኾነ ትምህርቲ ከመይ ጌርና መንፈሳውያን ከም ንኸውን እምበር ከመይ ጌርና ናይ ሞራል ሰባት ደሓን ዝኾኑ ሰባት ንኸውን ኣይኮነን ድምህረና። መንፈሳውያን ዝኾኑ ሰባት። የሱስ ክርስቶስ ጎይታ እዩ። ስለዚ እሱ ስለ ዝኾነ መንፈስ ዝመልኦ እዩ። ነቲ ቃል ኣምላኽ ባዕሉ ንሱ እውን መንፈስ ዝነፈሶ፣ መንፈስ ዝመልኦ፣ ኣረ መንፈስ ቅዱስ ዝደራሲ መጽሓፍ እዩ። ክብሪ ንኣምላኽ ይኹን። ሕጂ መንፈስ ቅዱስ እንድሕር ዳ ነዚ ኣጥፊካ፣ ነቲ ዘለኣለማዊ ዝኾነ ዕዮ ኣምላኽ ክትስሕቶ ትኽእል ኢኻ። እግዚኣብሔር ካብ ዘለኣለም ዝነበረ፣ ካብ ጥንቲ ዝነበረ መደቡን ዕላምኡን ዕዮን እዩ ዝዓይ ዘሎ። ናይ ዘለኣለም ዝኾነ ዕዮ እዩ ዝዓይ ዘሎ እግዚኣብሔር። ስለዚ ናይ ዘለኣለም ዝኾነ ዕዮ ኣቦታትና ዓዮም፣ ኣብኡ ነዲቖም፣ ኣብኡ ነዲቖም፣ ኣብኡ ነዲቖም። እሱ ዘለኣለማዊ ስለ ዝኾነ ኣምላኽ፣ ንሕና ኸዓ ነቲ ዘለኣለማዊ ዝኾነ ዕዮ ኣምላኽ እንዳዓየና ክንከይድ እንድሕር ዳ ኮይንና፣ ኣብቲ ዘለኣለማዊ ዝኾነ መንፈስ ክንህሉ ይግብኣና። That's why መንፈስ ኣይተጥፍኡ ኢልና። መንፈስ እንድሕር ዳ ኣጥፊእካ፣ ምስ መንፈስ ቅዱስ ዘለካ ሕብረት እንድሕር ዳ እንዳደኸምካ ኸድካ፣ እንዳወፃኻ ኸድካ፣ መንግስቲ ኣምላኽ ብመንፈስ ቅዱስ እያ። ነቲ ብጎንኹም ዘሎ ብሩኽ በልዎ፣ መንግስቲ ኣምላኽ በልዎ፣ ኣትርር ኣቢልኩም ብመንፈስ ቅዱስ እያ በልዎ። ያ መንግስቲ ኣምላኽ፣ እዛ መንግስቲ ኣምላኽ ብጎይታ የሱስ ኣቲና ኢና። ኣብኡ ክትሰርሕ፣ ኣብኡ ፋንክሽን ክትገብር፣ ኣብኡ ግን ብመንፈስ ቅዱስ እዩ። መንፈስ ቅዱስ እንድሕር ዳ ኣጥፊእካ፣ ወላ ሓንቲ ነገር ክትዓይ ትኽእል ኢኻ። ከም ዝበልናዮ ሞራላዊ ሰብ ኮንካ ክትመላለስ ትኽእል ኢኻ። ናይ ኣምላኽ ሰብ ኮንካ ናይ ኣምላኽ ዕዮ እንዳዓየኻ፣ ዘላለማዊ ኸን ጥንታዊ ዝኾነ ሓሳብ ኣምላኽ እንዳዓየኻ እንዳገበርካ ክትከይድ ግን ኣይትኽእልን ኢኻ። ንሱ ብመንፈስ ቅዱስ እዩ ዝከኣል፣ ብመንፈስ ቅዱስ እዩ ዝግበር። ክብሪ ንኣምላኽ ይኹን። ኣብዚ ከምኡ እዩ ዝብለና ዘሎ፣ ብመንፈስ ቅዱስ ንሕልናኻ ዘጽርዮ እቲ ደም ደዓይ፣ ደም ክርስቶስ ዝዓይሲ፣ ደም ክርስቶስ ዝዓይ ኣብ ሕልናና፣ ደም ክርስቶስ ዝዓይ ኣብ ኩሉ ብኩሉ ሲ ብመንፈስ ቅዱስ ኢልና። በየናይ? በቲ ናይ ዘለኣለም ዝኾነ መንፈስ። ክብሪ ንኣምላኽ ይኹን። ናይ ዘለኣለም ዝኾነ መንፈስ። እንድሕር ደኣ ካብዚ መንፈስ ወፂኻ ናይ ኣምላኽ ነገር እውን ኣባኻ ክዓይ ኣይክእልን እዩ። የለን እቲ መስመር። እቲ መስመር ስለ ዘየለ። መስመር እንድሕር ደኣ ሃልዩ፣ ቴሌፎን ደዊልካ፣ ወላ ተደወልካ፣ ወላ ቴሌፎን ዓባይ ወላ ተሃለኻ፣ ወላ ጽብቕቲ፣ ወላ እንታይ እያ ዘላ ሕጂ? ሳምሶንግ ወላ 7 ድያ ደላ ሕጂ ትወጽእ ዘላ? ወላ እሳ እታ ኣይፎን ድያ ገለ ኮይና፣ ዝበለጸት ወላ ተሃለኻ፣ ኮኔክሽን እንድሕር ደኣ ደይሃልዩ፣ ወላ ሓንቲ ነገር ክትገብር ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ልክዕ ከምኡ ከዓኒ መንፈስ ቅዱስ እዩ። ብሩኻት፣ ክብሪ ንኣምላኽ ይኹን። መንግስቲ ኣምላኽ ኢልና ብመንፈስ ቅዱስ እያ። ሰላም ይኸውን ብመን? ብመንፈስ ቅዱስ። ሓጎስ ይኸውን ብመን? ብመንፈስ ቅዱስ። መንግስቲ ኣምላኽ ብመንፈስ ቅዱስ ጽድቅን ሰላምን ሓጎስን እያ ኢልና። ክብሪ ንኣምላኽ ይኹን። ጽድቂ ይኸውን፣ ሰላም፣ ሓጎስ ይኸውን፣ ብዙሕ ጽቡቕ ነገራት ይኸውን ብመን? ብመንፈስ ቅዱስ። እንድሕር ደኣ እቲ ዘላለማዊ ዝኾነ መንፈስ እንድሕር ደኣ ኣጥፊእና፣ ምስኡ እንድሕር ደኣ ደለና ሕብረት እንታይ ዝበሃል ጌርና ግን፣ ወላ ኣምላኽ እንዳደለየ ብዙሕ ነገር ክገብር ኣይክእልን እዩ። ንምንታይ? ከምዚ ዓንተይ ዝበልናዮ እቲ ኮኔክሽን ስለ ዘየለ። ስለዚ ምስ መንፈስ ቅዱስ ሕብረት ዘለና፣ ሕብረት መንፈስ ቅዱስ ብለና። ሕብረት መንፈስ ቅዱስ፣ እቲ ኮኔክሽን ናይ መንፈስ ቅዱስ ማለት እዩ። እሱ ሲ ጽኑዕ ዝኾነ፣ ድልዱል ዝኾነ ይሃልኹም እንዳበለ ድዛረበና። ሕብረት መንፈስ ቅዱስ፣ እሱ እንዳመላእኩም፣ ኩሉ ሳዕ ቻርጅ እንዳገበርኩም ናይ መንፈስ ቅዱስ። በቃ ከምዚ እቲ መንግስቲ ኣምላኽ፣ ኣብ መንግስቲ ኣምላኽ ፋንክሽን ክትንቀሳቐስ፣ ክትሰርሕ፣ ዕዮ ዘለኣለማዊ ዝኾነ ኣምላኽ እንዳዓየኻ ክትከይድ፣ ኣብቲ ኣቦታትና ዝዓየዎ ኣብኡ ኣልጊብና እንዳዓየና ክንከይድ፣ ሞራላዊ ዝኾነ ነገር ዘይኮነስ መንፈሳዊ ዝኾነ ነገር እንዳገበርና ክንከይድ እንድሕር ደኣ ተደልዩ፣ መንፈስ ክንመልእ የድልየና ብሩኻት። መንፈስ ቅዱስ የድልየና። ዘለኣለማዊ ዝኾነ መንፈስ፣ ዘይደክም፣ ዘይሕለል፣ ዘይመውት፣ ዘይለዋወጥ። ክብሪ ንኣምላኽ ይኹን። ኣብ ማርቆስ ከምኡ ይብለና 3:29 እውን፣ ነቲ መንፈስ ዝጸረፈሲ ንዘለኣለም እንታይ ይግበረሉን ኢልና? ንዘለኣለም ኣይሕደገሉን ኢልና። ንምንታይ መስለኩም? ንዘለኣለም ዘይሕደገሉ ዘለኣለማዊ ስለ ዝኾነ እቲ መንፈስ። ኩሉ ሳዕ ኣሎ እቲ መንፈስ። መንፈስ ቅዱስ መዓስ ኣሎ ኣብኡ ማለት ዘይሕደገሉ ምኽንያት እሱ ይኮንኩን ዝዛረብ ዘለኹ፣ ብዛዕባኡ እውን ኣይኮነን እቲ ሓሳብ ደለዮ ዘለኹ፣ ብዛዕባ ዘለኣለማውነት ናይ መንፈስ ቅዱስ እየ ዝዛረብ ዘለኹ። ነገር ግን እንታይ ይብል መስለኩም? ነቲ መንፈስ ዝጸረፈስ ኢሉ፣ ነቲ መንፈስ ዝጸረፈ ንዘለኣለም፣ ብኻልእ ኣዘራርባ እንታይ ይገብር ኣሎ መስለኩም? ዘለኣለማዊ ምዃኑ መንፈስ ቅዱስ ይነግረና ኣሎ። ንዘለኣለም ኣሎ መንፈስ ቅዱስ። ንዘለኣለም ኣሎ መንፈስ ቅዱስ። ነቲ መንፈስ ዝጸረፈስ ንዘለኣለም ኣይሕደገሉ ኢልና። ንምንታይ? ንዘለኣለም ኣሎ መንፈስ ቅዱስ። ንዘለኣለም ኣሎ። ዘለኣለማዊ መንፈስ ቅዱስ። ክብሪ ንኣምላኽ ይኹን። ኣሎ ኩሉ ሳዕ። የሱስ ክርስቶስ ጎይታ እዩ። እቲ ምኽንያት እሱ ጥራሕ ኣይኮነን፣ ካልእ ነገር ግን እቲ ምኽንያት ንሱ ክዛረብ ደልየ ኣይኮንኩን። ብዛዕባ ዘለኣለማውነቱ ክዛረብ ስለ ዝደለኹ ጥራሕ እየ። የሱስ ክርስቶስ ጎይታ እዩ። መንፈስ ቅዱስ መንፈስ ዘለኣለም እዩ። ክብሪ ንኣምላኽ ይኹን። ንዘለኣለም ዝነብር እዩ። ክብሪ ንኣምላኽ ይኹን። That's why ድማ ንዘለኣለም ስለ ዝነብር ንሕና ምስኡ እንዳዓየና ክንከይድ ዘድልየና። ንሕና ድማ ምስኡ፣ ምክንያቱ እሱ ናይ ጥንቲ ይፈልጥ እዩ። ናይ ጥንቲ ይፈልጥ እዩ። ምክንያቱ እሱ ጥንታዊ ስለ ዝኾነ፣ ጥንታዊ ዝመዓልቱ ተባሂሉልና ኣሎ። ጥንታዊ ዝመዓልቱ እዩ ንሱ፣ በቃ ዘላለማዊ እዩ ንሱ። ናይ ዘላለም ይፈልጥ እዩ። ስለዚ ናይ ዘላለም ዝኾነ ዕዮ እንዳዓየኻ፣ እንዳኣልጊብካ፣ እንዳሃነጽካ ክትከይድ እንድሕር ደኣ ተደልዩ፣ ምስ መንፈስ ቅዱስ ምውካስ የድልየካ። የሱስ ክርስቶስ ጎይታ እዩ። ዝነገርኩኹም ዘበለ ኩሉ ከዘክረኩም እዩ፣ ናብ ኩሉ ሓቂ ክመርሓኩም እዩ ተባሂሉልና። ክብሪ ንኣምላኽ ይኹን። ናብ ኩሉ ሓቂ ድመርሕ ንሱ ጥራሕ። ምክንያቱ እሱ ጥንታዊ ዝመዓልቱ፣ ካብ ጥንቲ ዝነበረ፣ ዘላለማዊ ዝኾነ፣ ናይ ዘላለም ዝኾነ መደብ ዝፈልጥ፣ ናይ ዘላለም ዝኾነ ሓሳብ ዝፈልጥ፣ ኣልጊብካ ከመይ ጌርካ ኣብቲ ዘላለማዊ ዝኾነ ምኽሪ ኣምላኽ እንዳዓየኻ ኣልጊብካ እንዳሃነጽካ ትኸይድ ንሱ ይፈልጥ እዩ። ክብሪ ንኣምላኽ ይኹን። ብርእስኻ ትፈልጥ ኣይትኽእልን ኢኻ። ብመንፈስ ቅዱስ ግን ክትገብር ትኽእል ኢኻ። ብመንፈስ ቅዱስ ክትገብር ትኽእል ኢኻ በሎ ነቲ ጎንኹም ዘሎ። ከምኡ እንዳበልና ካብ ዘለና ተሲና ንጎይታ ክብሪ ክንህብ ኢና። ሃሌሉያ። እስኪ ቴንኪው ንበሎ ንኣምላኽ። ሃሌሉያ። ተመስገን እግዚኣብሔር። ኣንታ ዘለኣለማዊ ኣምላኽ። ኣሜን፣ ኣሜን፣ ኣሜን። እግዚኣብሔር ዘለኣለማዊ፣ እግዚኣብሔር ዘለኣለማዊ፣ ንስኻ ዘለኣለማዊ ኢኻ። ሃሌሉያ።